እስማዕ ኣለኹ ክቡራት ተኸታተልትና፣ ናይ ጽባሕ ጋሻ ናብኡ ከለኹ ንእግሪ መገደይ ክቡራት ተኸታተልቲ፣ ኣማኑኤል ዳዋ፣ እዚ ይኣክል ዝብል፣ ሓደ ካብቶም ንመጀመርታ ግዜ ኣብ ሜድያ ወፂኡ፣ ፌስ ቱ ፌስ ማለት እዩ፣ ብናይ ፌስቡክ ገጽካ እንዳረኣኻ፣ ንኹሉ ነዚ ሕጂ ባርዕ ናይ ይኣክል ንዛረበሉ ዘለና። ጽባሕ ክቡር ጋሻና ኣማኑኤል ዳዋ ምሳና ክህሉ እዩ። ዝያዳ፣ ኣይ ሆፕ ከኣ ጽባሕ ተሳተፍቲ ኮይና ምስ ክቡር ሓውና ጋሻ ኣማኑኤል፣ ናይቲ ዘበገሶ ይኣክል ዝብል ሕጂ እውን ከም ኣርእስቲ ሒዝናዮ ዘለና፣ ከም ምንቅስቃስ፣ ህዝባዊ ምንቅስቃስ ኮይኑ እውን ዝኸይድ ዘሎ። እቲ ሓደ ካብቶም ንመጀመርታ ግዜ ኣብ ፌስቡክ ወፂኡ ነዚ ፃውዒት ዝገበረ ሓውና ዳዋ ኣማኑኤል ምሳና ክህሉ እዩ። ክንቅጽል ኢና እሞ ሕቶታት፣ ኣዴና ደሃብ ርእይቶ እዩ ዘለክን ኣብኣ ጽንሓ። በጎስ፣ ወዲ በጎስ ሕቶ ድዩ ዘለካ? ዶቶረ ወይ ከዓ ሽዳ ኣብ ሪጋ ዘለኹም ፕሊስ ሰለስተ ሰባት፣ እንተዘይተጋገ፣ እቶም ኣብ ላዕሊ ዘለኹም ርእይቶ እዩ ዘለኩም፣ ንቕድሚት ከም ምስ ጋሻናይ ምልክት ሃቡኒ። ኮሜንት ዶቶረ፣ ኦኬ። ወዲ በጎስ ከ? ወዲ በጎስ ሕቶ ድዩ ዘለካ ርእይቶ? ሕቶ እንድሕር ኣለኩም ኮይኑ ፕሊስ፣ ቅድሚ ንጋሻና ናይ ሕቶ መደብ ዓጽየ ዘፋንዎ ርእይቶ፣ ምስ ኣመሓደርቲ ምሳና ኮይኑ ኮፍ ኢሉ ርእይቶን ለበዋን ክከታተል ክሰምዕ። ሕቶ ተዘይብልኩም ኮይኑ ኣብ ሪጋ ዘለኹም ንጋሻ በዚ ኣጋጣሚ ከፋንዎ መታን። ደሓር ኣብ ርእይቶ ምስ ኣተና ንጋሻና ንሕቶ ኢልኩም ከይትጽውዕዎ፣ ካብ መገዲ ከይትመልስዎ። ፕሊስ ክቡራት፣ ኣብ ሪጋ ዘለኹም፣ ሕጂ እውን ትሰምዑኒ ተለኹም፣ ኣዴና ደሃብ ርእይቶ እዩ ዘለወን። ወዲ በጎስ ኣለኻ፣ ሽዳ ኣለኻ። ካልኦት ምልክት እውን ኣለዉ። እሞ ኣነ ኣይ ቲንክ በዚ ኣጋጣሚ ምልክት እውን ርኢ ስለ ዘየለኹ ካብ ኣብ ሪጋ ዘለዉ፣ ንጋሻና እቲ ናይ ሕቶ መደብ በዚ ክዛዝሞ እየ። ክቡር ጋሻና ኣቶ ፕሮፌሰር ኣርኣያ፣ በዚ ንሎሚ ዝሃብካና ኣስተምህሮ፣ ናይ ሎሚ ዝነበረ ናይ ዘተ ኣርእስትና፣ ካብቲ ዝቐረበ ሕቶታት፣ ካብቲ እውን ሒዝኩሞ ዝመጸኹም ኣርእስቲ ገለ ዝጎደሎ ክህሉ ዝኽእል ስለ ዝኸውን፣ ምስኡ እውን ንተኸታተልትና መልእኽቲ ንህዝቢ ኤርትራ ክትብልዎ ትደልዩ፣ እቲ ናይ መጠረሽታ ቃል ንዓኹም ክበኩም፣ ክቡር ጋሻና ኣቶ ፕሮፌሰር ኣርኣያ፣ በዚ ኣጋጣሚ ናይ ሕቶ መደብና ዛዚምና፣ ናይ መጠረሽታ ቃል መልእኽትኹም ንህዝቢ ኤርትራን ንተሳተፍትና፣ ብፍላይ ሎሚ ዘቕረቡ ሕቶታት ገለ ዝጎደለ ነገራት ክህሉ ይኽእል ይኸውን። መድረኽ ንዓኹም። እሺ፣ የቐንየለይ። መጀመርያ ነገር ከም ዝቕድም ዝበልክዎ፣ ንሕድሪ ጀጋኑ ብሓቂ እዚ ዓይነት ዕድል ሂብኩም፣ እቲ ዘለኒ ስኻን እቲ ለባዋታትን ንኩሉ ግዱስ ኤርትራዊ ከካፍል ዕድል ስለ ዝሃብኩምኒ ብጣዕሚ ካብ ልቢ ከመስግን እደሊ። ኣብዚ ከዓ ዘለኹም ሕጂ ሪአኩም ኣለኹ፣ 147 ኣሎ ሕጂ፣ ቅድም ኣቢሎም ከማን በዚሖም ነይሮም መስለኒ። ንስኻትኩም ከዓ ምእንቲ ሃገርኩም፣ ብዛዕባ ሃገርኩም ስለ ትግደሱ ኢኹም ግዜኹም ሰዊእኩም ኣብዚ ትሰምዑ ዘለኹም እሞ፣ ጽን ኢልኩም ስለ ዝሰማዕኩምኒ ብጣዕሚ ከመስግነኩም እደሊ። ኣነ ሕጂ ከም መጨረሻ ናይ መዕጸዊ ለበዋ ኢለ ዘቕርባ እንታይ እያ ምስለኩም? በጃኻትኩም ኩላህና ብጣዕሚ ብዛዕባ ሃገርናን ብዛዕባ ህዝብናን ንግደስ ሰባት፣ እታ ሓንቲ ክንገብራ ዘለና ብሓቂ እንድሕር ደኣ ክንሕግዝ ኮይናሲ፣ ኣብ ናይ ብን ዓይነት ጉጅለታት ምቋምና ዘይኮነ፣ ናይ ፖለቲካዊ ውድባት ንኹን፣ ኣብ ሲቪክ ኦርጋናይዜሽን ንኹን፣ ኣብ ዝኾነ ንሃሉ ብዘየገድስ፣ እሱ ከም ዘለዎ ኮይኑ፣ ንሕና ግን ኣብታ ከባቢና ከም ማንም ካልኦት ኤርትራውያን ኣሕዋትና ምስኣቶም ነጢፍና፣ ተሳቲፍና፣ ባይቶና ቁምና፣ ወከልትና ንምረጽ። እዚኣ እየ ክብለኩም ዝደሊ። ኣብኣ እንድሕር ጀሚርና፣ እቲ ካልእ ስተፕ ዘሎ ብሃገር ደረጃ ካብኡ ዝቕጽል እዩ፣ ካብኡ ከዓ ናይ ዓለም ለኻዊ ደረጃ ክኸውን። ግን እታ ስተፕ ናምበር ዋን ዘላ ናይ ኩላህና ተኻፋልነትን ተገዳስነትን ንገልጸሉ ኣብ ከባቢና ነጢፍና ምስ ንካፈልን ወከልትና ምስ ንመርጽ። እዚ ከዓ በዓል ሕደር ዝበሃሉ ጉዳይ ኣይኮነን። በጃኻትኩም፣ እዚ ሃገርና ኣብ ኣፍ ርኩብ እያ ዘላ። ስለዚ ንኢሳያስ ዕድል ክንህቦ የብልናን፣ ሞር ዳሜጅ ንኽገብር። ስለዚ እዚኣ ኣነ ከም ለበዋ ገይረ ከቕርበልኩም ዝደሊ እዚኣ እያ። ጽን ኢልኩም ዝሰማዕኩምኒ ብጣዕሚ የመስግን። ካልኦት እውን ኣብዚ ተሓቢሮም ዝሓገዙኒ እውን በዓል ብርሃነ ሙሉ ካልኦት እውን ካብ ልቢ ከመስግነኩም ይደሊ። ኣብዚኣ ግን ወዲአ ኣለኹ እሞ thank you very much። የቐንየለይ ዝሓወይ። Thank you። ታንኪዩ ክቡር ጋሻና ፕሮፌሰር ኣርኣያ ደበሳይ፣ ታንኪዩ። ሕጂ እውን ደጊምና ንኣዴና በጋይት ንእግሪ መገድና እውን ዓንተወይ ኣይዘከርናየን፣ ከምኡ እውን ንሓውና ንቕድሚት ታንኪዩ። ዕድሜና ኣኽቢርኩም ኣቦና ፕሮፌሰር ነዚ እዋናዊ ኣርእስቲ ምሳና ምስ ህዝቢ ንኽንዝቲ፣ ሕጂ እውን ይብገስ እዩ ዘሎ እምበር ኣይተዛዘመን። ርክብና ቀጻሊ ክኸውን እዩ። ፕሮፌሰር ነዚ ይኣክል ዝብል ዕላምኡ ክሳብ ዝዕወት ብሓደ ኣለና። ቃልስና ቀጻሊ እዩ፣ ዓወትና ግን ናይ ግድን እዩ። ታንኪዩ። ኣብቲ ቀጻሊ ክቐርበልኩም ዝኽእል ዕድመ ናይ ሕድሪ ጀጋኑና ከምዚ ናይ ሎሚ ዕድሜኹም ኣኽቢርኩም ኣብ ቀጻሊ እውን ተሳተፍቲ ምሳና ኣብ መንጎ ህዝብን ምሳናን ኮንኩም ክንሪአኩም በዚ ኣጋጣሚ ክቡር ኣቦና ፕሮፌሰር ኣርኣያ የቐንየልና እንዳበልኩ፣ ኣብ ቀጻሊ I hope እውን ናይ ምሁራት ድቤት እናገበርና ብዝያዳ ነቲ ኩነታት ሃገር ርኢትና ክሰፍሕ፣ ካብቲ ፖለቲካዊ ጸግዕነት ወጺና ኣብቲ ሃገራዊ ሓላፍነት ክንኣትወሉ ንኽእል፣ ብፍላይ እውን እቶም ተራ ዜጋታት፣ እቶም ፖለቲከኛታት ዘይኮነ፣ እቶም ተራ ዜጋታት ክህልወና ዝኽእል ኣስተዋጽኦ ኣብቲ ቃልሲ ብዝያዳ ኣብዚ እዋናዊ ዝኾነ እውን ስለ ዝኾነ፣ ዕድሜና ኣኽቢርኩም ክትመጹና እውን ይምሕጸነኩም ኣቦና ፕሮፌሰር ኣርኣያ። ታንኪዩ። ሕጂ እውን ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትና ኣብ ስኒትና.com ኮይኖም ዝከታተሉና ዘለዉ፣ ኣብ ፌስቡክ ሕድሪ ጀጋኑና ላይቭ ዝከታተሉና ዘለዉ፣ ብሽም ኩሎም ኣብዚ ገዛ እውን ምሳና 24 ሰዓት 7 መዓልቲ ሙሉእ ወርሒ ሙሉእ ዓመት ምሳና ዘለዉ ተቓለስቲ፣ የቐንየልና። ክቡር ፕሮፌሰር ኣርኣያን ምስኡ ዝነበርኩም ክቡራት ኣሕዋት ኣዴና በጋይትን ንቕድሚትን። ታንኪዩ። በዚ መደብ ናይ ሕቶን መልስን ዛዚምና ኣለና ተኸታተልትና። እታ ካፓ ክንመልሳ ክብርቲ እያ፣ እዛ ቀያሕ ንኸድነኩም ዘለና። ትንዕቕዋ ትኾኑ፣ ግን ብዙሕ ኢና ንኸፍለላ። ክንመልሳ ናብ ላውንደሪ ካልእ ግዜ ክትክደንዋ መታን፣ ካልእ ግዜ ተድልየኩም እያ ክትክደንዋ፣ ጽሪቲ ጌርና መታን ንጽባሕ ተድልየና እያ። ጽባሕ ጋሻ ኣለና፣ ኣማኑኤል ዳዕዋ ኣለና። ነዚ ናይ ይኣክል ክስታይ ዘገሰ ሓውና ጽባሕ ጋሻና እዩ። ንዓኣ እውን ክንጥቀመላ ስለ ዝኾንና፣ እዛ ካፓ ዙልና ላውንደሪ እትናይ ኣለና። ኣብ ሪጋ ዘለኹም ክቡራት፣ ሓበሬታ ኩሉ ሳዕ ክበኩም፣ ቀይሕ ስለ ዝጸንሓኩም መብዛሕትኹም ኣብ ሪጋ ዘለኹም እንተ ኣብያትኩም ማይ ክትሕዝዋ ወጺኹም እተው። ምስ ኣተኹም ማይክ እንድሕር ሒዝኩማ እሞ ኸዓ ንሰምዓኩም ኣለና። ዝሃለወ ይሃሉ ሰብ ደሓን ከነውርዶ ኢና። እቶም ኣብ ሪጋ ዘለኹም ላዕሊ ፕሊስ፣ ከምኣ ክንገብር። ኣዴና ደሃብ ኣለኽን፣ ብድሕሪኡ ንቕድሚት ኣሎ፣ ወዲ ቦጎስ ኣሎ፣ ዶክተር ኢንክ ኣሎ። ከምኡ እንዳበልና ክንከይድ ኢና። ሸሸውዓተ ደቂቕ ንጠቀመሉ ነቲ ርእይቶን ለበዋን ማዕዳን ምኽርን፣ ነቲ ናይ ሎሚ ዝነበረ ኣርእስቲ ብፍላይ። ታንኪዩ። ኣዴና ደሃብ ኣለኽን እንተኾንክን ማይክ ንዓኽን። የቐንየልና ከዓ ኩልኹም ገዛና በቲ ዘርኣኹምና ዲስፕሊን። ከምዚ ዓይነት ዲስፕሊን ዘለዋ ሃገር እንዲና እንደልደልና። ከምዚ ዓይነት ዲስፕሊን ዘለዋ ሃገር ብሉጻት መራሕቲ እዩ ዘፍሪ፣ ብሉጻት ሊደርሺፕስ። ከምዚኣ ጌርና እንድሕር ሃገርና ብዲስፕሊን ኢህን ሚህን እንዳበልና ከነመሓድራ በቒዕና፣ ናይ ብሓቂ ብልጹጋት መራሕቲ እያ ተፍሪ ሃገር። ክገርመኩም፣ ክገርመኩም፣ ካባና ይኹሉ ከም ኣካይዳና እንተ ነፊዕና ንፉዓት መራሕቲ፣ እንተ ሓሚቕና ሕማቓት መራሕቲ። ታንኪዩ። ኣዴና ደሃብ መጺኽና ኣለኽን፣ ንጥዕና ሃብክን፣ ጎኦን። ሰላም ሰላም፣ የቐንየለይ። ሰላም ብቐዳምነት ዶክተር ገብረ ክህልው ተስፋ ገብር። ኣቐዲመ እኳ ኣሪመዮም ነይረ፣ ካልኣይ ግዜ ኸዓ ኣብ ዘይኮነ ጋና ስለ ዝተጋገዩ ክእርሞም ንዝበልዎ ኸዓ እዚ ህዝቢ ሓቀኛ ኮይኑ ከይስምዖ ውድባት ኣትዮሞ ኢሎም፣ እዛ ውድብ እዚኣ ምስአን ኣለዋ ኢሎም ኣብዚኣ ክምልሹ ከም ዘይክእሉ ርግፀኛ። ኣብዚ ናይ ርእይቶ ካብ ሓደ ሓደ ክገብር ፍቀደለይ ይመስለኒ። እንድሕሪ ከነእቱ ኮይና ነዞም ሓይሊ ዕማም ንሓውና ንቕድሚት ኣብ ስራሕ መእተናዮም። ኣብዚ ጀጋኑ፣ ሕድሪ ጀጋኑ ኣብ ስመር ኣብቲ ናታቶም ኣኼባ ዝገብርዎ ዝበሉና ኣብኡ ከይተረፈ ኣለኹ ኣነ ኢሎም ተዛሪቦም። ኣብዚ ዝኣተናሉ ኣጋይሽ፣ ኣብ ዝኣተናሉ ኣጋይሽ ኮይንና ከዓኒ ብዙሕ ከም ትፈልጥዎን ከም ዝሰማዕኩምን ባዕልኻትኩም ናብ ቦታና ኣትዮም ጠብለቕለቕ ክብሉ ብምድላዮም፣ እዚ ናትና ስራሕ ናይ ንቕሎ ኣዴታት ንመድህን ህዝብን ሃገርን ግን ናይ ህዝቢ ኮይኑ ዝሰርሕ እዩ። ናይ ህዝቢ ኸ ከመይ እዩ እንተበልኩም፣ እዚ ናይ ህዝቢ ንሕና ንዕድሞ ዘለና እውን ዓዲምና ቀዳማይ ሰሚናር ብፅቡቕ ደሰላሰልናዮ። ማሕበራት፣ መንእሰያት፣ ምንቅስቃሳት፣ ውድባት፣ ውልቀ ሰባት ኩሉ ብዘይ ኣፈላላይ ንኹሉ ብሓደ ኮፍ ኣቢልና፣ ኮፍ ኢሉ ህዝቢ ከዓ ብድልየቱ ብግዴታ ዘይኮነ ናቱ መሪሕ ኣብ ኤሮጳ ንኽመርጽ እዩ እዚ ናይ ንቕሎ ኣዴታት ዕላማ። በዚ መሰረት ከዓ ከመስግነን ዝደሊ፣ ብሓቂ ከመስግነን ኣብ ኤሮጳ ዘለዋ ውድባት ነዚ ንቕሎ ኣዴታት እዚ ቁም ነገሩን ናቱ ስራሕን ተረዲአን ኣብ ቀዳማይ ሰሚናር 15 ውድባት ተወኪለን መፅአን ርእይቶአን ሂበን ካብ ንቕሎ ኣዴታት ዝዓቢ ስለ ዘየለ ኣደ ሰበይትኻ፣ ኣዴኻ፣ ሓፍትኻ፣ ጓልካ ከም ምዃና ኣደ ክብርቲ ኣደ ተውፅኦ ሓሳብ ከዓ ጠርናፊ ንኹሉ እዩ ኣብ ዝብል ኣብቲ ናትና መስርሕ ተኣማመንነት ሂቦም ካብ ስራሕክን ኣይነጓድለክን ኢና፣ ብክንደይ ምስጋና የቐንየልና፣ እዚ ዕርቂ እዚ ድገበርክን እናበሉ ተማሳጊና ድወፃና ኢና። ናቱ ሳዕቤን ከዓ ኣብ ሽወደን ዝገበርዎ ጉባኤ ናይ 18 ውድባት ከዓ ኣስሚሮምሉ። ብደብዳቤኦም መልክዕ ኣብ ቦታና ነዚ ናይ ንቕሎ ኣዴታት ብሓቂ ከም ዝድግፍዎ ዝገልጽ ጽሑፍ መጺና። ኣብ ከምዚ ዝኣመሰለ ጥርናፈ ናይ ውድባት በጺሕና ተማሳጊና። የቐንየልና። ከምዚ ከዓ ኣብ ካልእ ሃገራት ኣሜሪካ ኹን ኣውስትራልያ ኹን ኣብ ካልእ ዘሎ ናይ ቃልሲ ህዝቢ ኤሪትራ ከምዚ ክሰምር ህዝቢ። ሕጂ ንሕና ንቕሎ ኣዴታት ናትና ጉዳይ ዶክተር ገብረ ኣብቲ ናይ ሰሚናር 8 ማርስ ነይሮም መስለኒ ከም ዝበልዎ እቶም ውድባት ከም ህዝቢ ውድቦም ኣብ ጅብኦም ገይሮም ከም ህዝቢ ወርክሾፕ ኣትዮም ምስ ህዝቢ ተሓባቢሮም ውድብ ማለት ህዝቢ፣ ህዝቢ ማለት ህዝቢ ኤሪትራ ከም ምዃኖም ምስ ህዝቢ ተሓባቢሮም ኣብ ወርክሾፕ ዝሰርሑ እዮም። ብወርክሾፕ ተሰማሚዕና ከዓ ናይ ህዝቢ ከም ምዃኑ ንሕና ደቂ ኣንስትዮ ንቕሎ ኣዴታት ከዓ ካብ ህዝብና ህዝቢ ኤሪትራ ዝፈልየና ስለ ዘየለ ህዝቢ ከም ምዃንና ከዓ ምስ ህዝቢ ኢና ሓቢርና ንሰርሕ። ስለዚ ኣዴና እቶም እዛ ኣርእስቲ ሒዝክንኣ ዘለኽን ዓባይ ኣርእስቲ እንድያ። ዶክተር ኣሎ ተኮይኖም፣ ዶክተር ኣሎ ተኮይኖም ከነደይቦም ዶ ምሳኽን? ምኽንያቱ ገለ ክልተ ዝተፈላለየ ነገር ሰምዕ ስለ ዘለኹ ዶክተር ከደይቦም ዶ ምሳኽን? ምኽንያቱ እታ ኣርእስቲ ናብ ካልእ ትኸይድ ኣላ። ንቁሩብ ነዚኣ ኖ፣ ዓንተ ክዓፅዋ እወ፣ እወ። ናይ ፕሮፌሰር ኮሎ ከመይ መስለካ? ሕጂ እንታይ እወ፣ እወ፣ ደልዮም እዩ። ይደልዮም እዮም ዶክተር ገብረ። ዶክተር፣ እወ፣ ዶክተር ኣለዉ ተኮይኖም፣ ዶክተር እወ፣ ከደይቦም ምኽንያቱ እዚኣ ውድባት ክትንፅር ኣለዋ። ምኽንያቱ እወ። ክትንፅር ኣለዋ እውን። እወ። ዶክተር ኣለኹም ዶ? ውድባት ከም ዶክተር ዘይተጨውየ ኢንክዋይር። ክረድኦም። እወ፣ እስከ ዶክተር ኣለኹም ዶ? ኢንክዋይር ኣለኹም ዶ? ኢንክዋይር። ሶሪ፣ ሕቶ ገለ ንጋሻና፣ ፕሮፌሰር ኣርኣያ ትብሉ ዘለኹም። ፕሮፌሰር ኣርኣያ ናይ ሕቶ መድረኽ ዛዚምናዮ ናይ ተሓዙለይ። ኩሉ ዕድል ሂብናን ምልክት ሓቲተ ነይረ። ይርዳእኒ እዩ። ግን ናይ ሕቶ መድረኽ ዛዚምና ስለ ዝኾንና ኣብቲ ርእይቶን ለበዋን ካብቲ ዝተለዓለ ኣርእስትታትን ዛዕባታትን ክኸውን ስለ ዝኽእል ንገለ ንገለ ክስታይ ክንገብሮ። ሪጋ ትብል ኣለኻ መስለኒ ሓደ። ደሓን ኣዴና ድሃብ እዚኣ ናትክን ክንቅጽላ ኢና። ንዓኽን ቀዳምነት ክበክን እየ እሞ እወ፣ ክነግሩና ደልዩ። እወ፣ ንዓኽን ቀዳም ክበክን እየ። እወ፣ ቀዳምነት ክበክን እየ። ሪጋ ዝብሉ ዘለዉ ሓደ ሰብ መኽርፈ ገለ ኣብቲ ዝነበረ ርእይቶ ክህልዎ ስለ ዝኽእል ኣብቲ ናይ ጋሻና ገለ ርእይቶ ክህልዎ ስለ ዝኽእል፣ ንዕኡ እሱ ምስ ወደአ ግን ንዓኽንን ንዶክተር ኢንክ ዶክተር ገብረ ብሓንሳእ ከደየበኩም እየ። ብሓንሳእ ከደየበኩም እየ። ሽዑ ነዚኣ እወ፣ ሓደ ሓውና ሪጋ ኣለኹ ብላ ኣሎ እሞ ክፅዋዓክን እየ ጆኽን ኣዴና ድሃብ። ንቕድሚት ኣለኻ ዶ? ንቕድሚት ትሰምዓኒ ተለኻ? ንቕድሚት ሶሪ ኣይተሓዘልና። እወ፣ ሓይሊ መንእሰይ ኣለኹ። ሕቶ ስለ ትፅሕፈለይ ዝነበርካ ዶክተር ስለ ፕሮፌሰር ስለ ደፋነኽዎ እየ እሞ ግን ርእይቶ ነታ ሕቶኻ ከም ርእይቶ ጌርካ ዋላ ከተቕርባ ፍቓደኛ እንተኾንካ ፀገም ኣይኮነን። ኦኬ፣ ሓይሊ መንእሰይ፣ ክሕተት ፀኒሐ ኣንተ ወይ ብዙሓት ሓቲቶማ ነይሮም፣ ክልተ ሰባት ኣልዒሎማ ነይሮም ነታ ሕቶ፣ ግን ኣብ ውሽጢ እታ ሕቶ ኣትዩ መልስታት ክህብ ኣይተመሊሳ ኮይና ኣይተሰማዓትንን። እንታይ እሳ ሕጂ ኣብ መንጎ ዝኸይድ ዘሎ ህዝባዊ ምንቅስቃስ፣ ህዝባዊ ማዕበል ናይ ይኣክል ምንቅስቃሳትን ከም መንነት ሓደ ፖለቲካዊ ውድብ ናቱ ፖለቲካዊ ዕላማታት ኣለዎ፣ ፖለቲካዊ መትከል ኣለዎ፣ ናቶም ቻርተራት ኣለዎም። ከም ፖለቲካዊ ውድባት ይንቀሳቐሱ ኣለዉ። ንሪኤና ኣለና። ንኣብነት ሃገራዊ ባይቶ እንህሎ ጉባኤ ክሳብ ስቶክሆልም ከይዱ፣ EPDP ኣለዉ፣ ዝተፈላለየ ምንቅስቃሳት ፖለቲካዊ ውድባት ኣለዋና። እዘን ፖለቲካዊ ውድባት እዚኣተን ንሃለዋተን ክሓክኽ ዝኽእል ኣካል የለን። የለኽንን ክብለን ወይ ፍሪዝ ኩና፣ ክደምሰሳ፣ ደስክላ ወዘተ ዝብለን ኣይክህሉን እዩ። ኩለንሲ ኩሉ እቲ ምንቅስቃሳት የቐንየልና፣ ክትገብሮ ዝፀናሕኩም ኣብዚ በፂሑ እዚ ፍረ ቃልስኹምሲ ዝተራእዩ እናተባህለ እዩ ክኸይድ ፀኒሑ። ሕጂ እዚ ካብ ኮነ ሃለዋ እዘን ፖለቲካዊ ውድባት እዚኣተን ከም ፖለቲካዊ ውድባት ናይ ፖለቲካዊ ስልጣን ተወዳደርቲ እየን። ፅባሕ ንግሆ እዚ ስርዓት እዚ ካብ ሱሩ ቦንቂስና ምስ ኣጥፋእናዮ፣ ቅዋም ኣቑምና ናይ ፖለቲካዊ ፓርትታት ሕግታት ምስ ተወሰነ፣ እዘን ፖለቲካዊ ውድባት እዚኣተን እየን ፖለቲካዊ ሰልፍታት ኮይነን ንስልጣን ክወዳደራ። ሕጂ እቲ ግደ ናይ ሲቪክ ሶሳይቲን እቲ ናይ ህዝባዊ ምንቅስቃሳት፣ እቲ ሲቪካዊ በርጌሳዊ ማሕበራት ብሓደ ሸነኽን እቲ ውድባትን ፈላሊና ክንሪኦ ክንክእል ኣለና። ሕጂ ዝበሃል ዘሎ ግን ከምቲ ፕሮፌሰር ክምልሶ ዝፀንሐ፣ እቲ ውድባት ዋላ ይኹን ኣባላቱ ብዝተኻእለ መጠን ኣብዚ ዝኸይድ ዘሎ ህዝባዊ ምንቅስቃስ ምእንቲ ንድሕነት ህዝብን ድሕነት ሃገርን ኩላትና ክንንቀሳቐስ ብሓባር ክንክእል ኣለና። ከምዚ ወይዘሮ ደሃብ ክብሎ ዝፀንሓ፣ ንኣብነት ኣብቲ ናይ ፍራንክፎርት ምንቅስቃስ ኩለን እቲ ፖለቲካዊ ውድባት ኣብኡ ፀኒሐን ኣብቲ ወርክሾፕ ሓሳባተን ኣቕሪበን፣ ርእይቶታት ኣቕሪበን፣ ኩሉ ብሓባር ኮይኑ ብሓደ ዕማም ጽቡቕ ኣለኻ፣ ጽቡቕ ኣለኻ። ኣብ ሕቶይ ክኣቱ እየ። ነነ ጽቡቕ ኣለኻ። ነነ ሕቶ የድልየካን እዩ። እቲ ሕቶ ንስኻ ክትምልሶ ኣነ ክሓተካ እየ። ኣልዒልካ ዘለኻ ሕቶ ኣገዳሲ እንድዩ። ድሓን ሓይሊ መንእሰይ ንፕሮፌሰር ክልተ ግዜ ተሓቲቱ። ንፕሮፌሰር ክልተ ግዜ ተሓቲቱ። ክልተ ግዜ ተሓቲተን ከመይ ገይሮም ውድባት ኣይትፈልየን ነይሩ። ፈልየ ከርእዮ። ንኣብነት ኣብዚ እዋን እዚ ሓደ ቲዮሪ እንዳማዕበለ ይኸይድ ኣሎ። እንታይ እቲ ቲዮሪ? እቲ ቨርቲካል ዝምድናን ሆሪዞንታል ዝምድናን ዝበሃል፣ ትካላዊ ዝምድናን ጎናዊ ዝምድናን ዝበሃል። ንኣብነት እዚ ፖለቲካዊ እንተ ደኣ ከም ዝበሃል ዘሎ፣ እዚ ህዝባዊ ምንቅስቃሳት እዚ ማዕቢሉ ናቱ ሓደ ዓለም ለኻዊ መሪሕነት ክመርጽ ክኢሉ፣ ዓለም ለኻዊ ሽማግለ ክወጽእ እንተ ደኣ ክኢሉ፣ እዘን ፖለቲካዊ ውድባት እዚኣተን ክብላ ይኽእላ እየን። ኦኬ እምበኣር፣ ሕጂ ዓለም ለኻዊ መሪሕነት ካብ ሃለወ፣ ዓለም ለኻዊ በዚ ምንቅስቃስ እዚ ዝኸደ ካብ ሃለወ፣ ንሕና ከም ፓርትነርስ፣ ከም መሻርኽቲ፣ ከም ሼርሆልደርስ ኣብ ኔጎሲዬሽን ክንኣቱ ንደለና ክብላ ክእላ እየን። ሕጂ ፕሮፌሰር ነዚ ዝኸይድ ዘሎ ምንቅስቃስን ግደ ናይ ፖለቲካዊ ውድባትን እቲ ክፍጠር ዘለዎ ዝምድና ኣብዚ ዓለም ለኻዊ መሪሕነት ወይ ሽማግለ ንበሎን ኣብ መንጎ እዘን ፖለቲካዊ ውድባት እዚኣተን ከም ፖለቲካዊ ውድባተን መንነተን ሒዘን ኣብ ሽርክነት ክኣትዋ ከም ሸርሆልደርስ ከመይ ኢኹም ትርእይዎ? ከመይ ምራእኹም ፕሮፌሰር? የቐንየለይ። ሓያል ሕቶ፣ ክልተ ግዜ ተሓቲቱ፣ ሕጂ ግን ብንጹር መልክዕ ኣቕሪብካዮ ኣለኻ። ንፕሮፌሰር ክልምኖም እየ ማለት እዩ። እወ፣ ኣለኹ፣ ደሓን። እዚኣ ስለ ዘፋንኾም። ኦኬ፣ ታንክ ዩ ፕሮፌሰር፣ ታንክ ዩ ፕሮፌሰር። እዚኣ ንቕድሚት እንቋዕ እዛ ሕቶ እዚኣ ሓተትካያ። ምክንያቱ ክበርህ ዘለዎ ነገር ኣሎ። እንታይ ኢና ንብል ዘለና መስለካ ሕጂ? ሓደ እቲ ዋና ጎዲልና ዘሎ ኩላህና እቶም ብዛዕባ ሃገርናን ህዝብናን ንግደስ ብሓደ ክንዛረብ ስለ ዘይከኣልና ናይ ሓባር ወከልቲ ብስምና ኮይኖም ክጣበቁልና ክዛረቡልና ዝኽእሉ የድልዩና እዮም ንብል ኣለና። ነዚኣ ንክትኸውን ሕጂ ኩሉ ዋላ ፖለቲካዊ ውድብ ይሃሉ፣ ኣብ ሲቪክ ኦርጋናይዜሽን ይሃሉ፣ ኣብ ዝሃልዩ ሃልዩ ምስ ህዝቡ ኣብቲ ዘለዎ ዝቕመጦ ከባቢ ኮይኑ ተሳቲፉ ባይቶ የቕውም፣ ካብኡ ከዓኒ መራሕቲ ይምረፅ ንብል ኣለና። እዚኣ ሓንቲ እያ። ስለዚ እቶም ፖለቲካዊ ውድባት ንሕና ፖለቲካዊ ውድባቶም ገዲፎም ምስ ህዝቦም ከም ማንም ኤርትራዊ መሰሎም ተጠቒሞም ክመርፁን ክምረፁን ክካፈሉን እዚኣ ኢና ንዕድም ዘለና ማለት እዩ። ምእንቲ ክዕወት እቲ ይኣክል ዝበሃል ዘሎ ጉዕዞ። ካልኣይቲ ግን ዘቕረብካያ ሕቶ ኣላ። እዚ ሕጂ ናይ ፖለቲካል ውድባት ከዓ ንሕና ንብል ዘለና ፖለቲካል ውድባት እኮ የድልያና እየን፣ ግን ኣድላይነተን ከዓ ኣብ ድሕሪ ነፃነት ሃገር ስርዓት ምስተኣለየት ሽዑ እኮ ፖለቲካል ውድባት ሃልየን ህዝቢ ዝመረፃ ፖለቲካል ውድብ ስልጣን ክትሕዝ እያ። ባት ኣብቲ ሓዲ ሕጂ ፀቢቕካ ዘፅቐጥካላ ነጥቢ እንታይ ኢኻ? እዚ ንሕና ዝመረፅናዮ ሕጂ ዓለም ለኻዊ ዝኾነ ወክልትና እቲ ድሕሪ እቲ ለውጢ ስርዓት እዚ ምስተኣለየ ዝግበር ዝከኣል ለውጥታትን ኣድላይ ዝኾነ ምቅርራባትን ምግባር እኮ ምስቶም ፖለቲካል ውድባት ክመያየጥ ክኽእል ኣለዎ። ናይ ሓባር ንሳቶም ከምዛ ኢልካ ስቴክሆልደርስ እኮ እዮም ንሳቶም እውን። ስለዚ ፖለቲካዊ ውድባቶም ምስኣቶም እናተመያየጥካ እንታይ ዓይነት ዝኾነ ስሙዝ ትራንዚሽን እንዲ ዘድልየና፣ ከመይ ጌርና ኢና እቲ ስሙዝ ትራንዚሽን ዝመፅእ ዝኽእል ንሳቶም ክመያየጡ ክኽእሉ ኣለዎም። ስለዚ ኮምፕሊት ንዓቶም ዲስካውንት ኣይኮንና ንገብሮም ዘለና ክህልዉ እዮም። ንሕና ዝመረፅናዮ ከዓኒ እቲ ንኩልና ዝውክለና መሪሕነት ከዓ ምስኣቶም እናተመያየጠ ኣድላይ ዝኾነ ምቅርራብ ገይሩ እቲ ዘድሊ ብሉፕሪንት ገይሩ ስሙዝ ዝኾነ ሕንፍሽፍሽ ዘይብሉ ለውጢ ንክመፅእ ንሳቶም ተራ ኣለዎም ክብለካ ድሊ እሞ እንድዒ በዚኣ ኣንተ ናይ ሓቅኻትኩም ኢኹም እዚኣ ፅቡቅ ገይረ መለስኳ ነይረ እሞ ንቅድሚት እንኳዕ እዚኣ ሓተትካኒ። ኣይ ቲንክ እዚኣ በረቱ። ፕሮፌሶር፣ ኣብዛ ሕቶ ካብ ሃለኹም ሲ ኣነ ቁሩብ እታ ቀመም ናታ ክስታይ ስለ ትኸውን ዘላ ሲ ከነተዓራርያ መታን ስቲል ኣብቲ ትራንዚሽናል ጋቨርንመንት ዝበሃል ዘሎ ስቴክሆልደርስ እቲ ህዝባዊ ባይቶን እቲ ነቲ ለውጢ ዘምፅእ ሓይሊ ብውሽጥን ዝግበር ክስታይ ድዩ ነቲ ህዝባዊ መንግስቲ ኣብ ምትካል ክኸይድ ዝኽእል ወይሲ ውድባት ኢና በሃልቲ ቁፅሮም ዘይተፈለጠን ዓይነቶም ዘይተፈልጠን ስቴክሆልደርስ ክኾኑ ናይ ግድን እዩ? ኣብዚ ኣብኣ ከለኹም ንእግሪ መገድኹም። መስለካ ፅቡቅ ኣለኻ። እቲ ሕጂ እቲ ብዓለም ለኻዊ ውክልና ናይ ህዝቢ፣ ሕጋዊ ውክልና ናይ ህዝቢ ሒዙ ዘሎ ባይቶን ምስቲ ኣብ ውሽጢ ኤርትራ ዝመፅእ ናይ ለውጢ ሓይልን እሱ ዶ ኣይኮነን ነቲ ናይ ትራንዚሽናል ክስታይ ኣብ ዘተ ክኣቱ ዝኽእል? ወይሲ ነተን ኩሉ ውድባት ኢና ነን ዝበላ ቁፅረን ዘይፈለጥናየን፣ ዓይነተን ዘይፈለጥናየን፣ ፕሮግራመን ዘይፈለጥናየን ስቴክሆልደርስ ክኾና ኣለወን? ኣብዚኣ ክትንፅር መታን ንፁር ክኸውን ክኽእል ኣለዎ ነቲ ህዝቢ እውን ናበይ ገፁ ከይድ ኣሎ እቲ ህዝቢ። ፅቡቅ። እንታይ መስለካ፣ እዚኦም ፖለቲካል ውድባት እኮ ኣለዉ እዮም። ንሕና ጥራይ ሕጂ ከም ማንም ኤሪትራዊ ግዱስ መጠን ኣለኹም ኣብ ከባቢ ተሳቲፍኩም ወከልትኩም ምረፁ ኢና ንብል ዘለና እምበር ንሳቶም እኮ ኣለዉ። ድሕሪ እቲ ነፃነት እውን እኮ ድሕሪ እቲ ለውጢ ምስ መፀ ንሳቶም ድሕሪ ህዝቢ ደጊፍዎም ኣብ ስልጣን ዝኣትዉ እዮም። ስለዚ ቅድሚ እቲ ኣብቲ ናይ ስግግር ግዜ ግን ንሳቶም ከዓ ስቴክሆልደርስ እኮ እዮም። ስለዚ ሓቂ እቶም ንሕና ዝመረፅናዮም ድሕሪ እቲ ንሕና ኩልና ዘድልየና ዘሎ ሃገርና ሕንፍሽፍሽ ከይኣተዋ ብሰላም ካብቲ ዘላቶ ዓዘቕቲ ወፂኣ ዴሞክራሲያዊ ዝኾነት ሃገር ንምቋም እንተ ኮይኑ ኩላህና እቶም ግዱሳት ኤሪትራውያን ተመያይጥና ብሰላማዊ መንገዲ ሃገርና ካብ ጭቆና ናብ ዴሞክራሲ ምስግጋር ስለ ዝኾነ ኣብኡ እወ፣ ግን ከመይ፣ ኖ፣ ፅቡቅ ኣለኹም። ኩልና እንዲ ዝበሃል ዘሎ እቲ ህዝባዊ ውክልና ብደረጃ ዓለም ዝቀውም ናይ ኩልና ዶ ኣይኮነን? እዩ። ናይ ኩልና ዶ ኣይኮነን? ዋላ ነቶም ኣብ ውድባት ኣለና ዝብሉ ዜጋታት ንዖም ዝውክል ዶ ኣይኮነን ከማን? ልክዕ ኣለኻ፣ ፅቡቅ ኣለኻ። እሞ እንታይ ደኣ እዩ እቲ እንታይ ደኣ እዩ እሞ እቲ ናይ ስልጣን፣ ንስልጣን ጋና ዘይተነፀፈ ሕጊ ኣብ ናይ ስልጣን ምንፃፉ ስቴክሆልደርስ ክኸውን ዘድልዮም ዘሎ ብውክልና ናይ ውድባት? ውክልና ህዝቢ ዝመፀን በቲ ዝመፅእ ዘሎ ናይ ለውጢ ሓይልን ዝኸይድ ትራንዚሽናል ዘተ ከመይ ገይረን እየን እዘን ውድባት እዚአን ከማን ብውክልና ስቴክሆልደርስ ክኾና ኣብቲ ዘተ? ከመይ ይኸውን? ከምኡ ከዓ እንድሕር ክኸውን ይኽእል ኮይኑ ከመይ እዩ ዝኸውን? ከመይ እዩ እቲ መስርሕ? ኦኬ፣ እንታይ መስለካ፣ እዚኣ ሲ ኩሉ ግዜ ክንዕዘባ ዘለና። እሳቶም ከዓ እኮ ግዱሳት ኤርትራውያን እኮ እዮም። ክንደይ ዓመት ምእንቲ ህዝቦም ተቃለሱ እዮም። ንሕና ክሳብ ሕጂ ምናልባት እቲ ንሕና ዝደልዮ ዓወት ኣይረኸቡን። ኖ፣ ተቃሊሶም እዮም፣ ንሶም ተቃሊሶም እዮም። ሕጂ ግን ሕቶ ናይ ስልጣን እንታይ መስለካ ክብለካ ተቃሊሶም እዮም። ኖ፣ ተቃሊሶም እዮም። ሕጂ ከማን እኮ ኣይተቃለሱን ኣይኮነን እቲ ሕቶ። ሕጂ እቲ ሕቶ እንታይ እዩ? ናተይ ሕቶ ኣቦና ፕሮፌሰር፣ እቲ ብደረጃ ዓለም ዝቀውም ህዝባዊ ውክልና ዘለዎ ባይቶን ምስቲ ኣብ ውሽጢ ኤርትራ ናይ ለውጢ ሓይሊ ዝመፅን እቲ ናይ ኖጎሽኤብል እቲ ቀንዲ ናይ ትራንዚሽናል ክስታይ ኣብ ዘተ ክኣቱ ዝኽእል እቲ ህዝቢ እንታይ ዓይነት መንግስቲ ክተክል ደሊ ንፅባሕ ኣብኡ እዩ ክዝቲ ዝኽእል። እሱ መተካእታ ስልጣን ኣይኮነን። እቲ ባይቶ ነቁሞ ኣብ ብደረጃ ዓለም ኣብ ደገ ዘለና መተካእታ ኣይኮነን። እንታይ ደኣ ሕጊ ክነግስ ዝሕሉ እዩ። ሕጊ ምስ ነገሰ ከዓ ዝከላኸል እዩ። ተኸላኻላይ ቅዋም እዩ ማለት እዩ እዚ ኢንስቲትዩት ናይ ህዝቢ። እንተኾነ ግን እቲ ትራንዚሽናል ነዚ ሕጋዊ ዝኾነ ባይቶ ናይ ህዝቢ ብኸመይ መገዲ እዩ እቲ ውድባት ዝበሃል ዘሎ ኣብቲ ትራንዚሽናል ቴብል ኖጎሽኤት ክገብረሉ ኣስ ስቴክሆልደር እቲ መስርሕ ከመይ እዩ ዝመስል? ምክንያቱ ሓደ እቲ ናይ ውሽጢ ናይ ለውጢ ሓይሊ ኣሎ፣ ሓደ ኣሎ፣ ንሱ እውን ናቱ ወሳኒ ተራ ኣለዎ። እቲ ካልኣይ ሓይሊ ከዓ ብደረጃ ዓለም ዝቀውም ወከልቲ ናይ ህዝቢ ኣለዉ ማለት እዮም። ናይ ህዝቢ ባይቶ ውክልና፣ ሕጋዊ ውክልና ናይ ህዝቢ ዘለዎም እቶም ውድባት ኢና ዝብሉ ንምንቅስቃሳቶም ዝውክሉ ናይ ስልጣን መተካእታ ኣብዚ ናይ ትራንዚሽናል ከመይ እዩ ዝኸይድ? ኣብዚኣ ንፁር ስእሊ ክህሊ መታን ንፁር እቲ መስርሕ ከመይ እዩ ዝኸይድ? ፅቡቅ ሕቶ ኢኻ ትሓትት ዘለኻ። ምክንያቱም እታ ትብላ ዘለኻሲ ድሕር ደኣ ንሳቶም ዝካፈልዎ ዓለም ለኻዊ ዝኾነ መሪሕነት ኣቑምናሲ ንሳተን ኦልሬዲ እኮ ኣብኡ ኣለዋ። ስለዚ ናተን ምስኣተን ምምያጥ እንታይ የድሊ ዝበልካዮ ቁኑዕ እዩ በቲ ሓደ ወገን። በቲ ካልእ ከዓ ክትሪኦ ከለካ ከዓ ንሕና ዘድልየና እኮ እዚ ኩላህና ኤርትራውያን ግዱሳት ዝኾንና ሃገርና ብሰላማዊ መንገዲ ካብ ዘላቶ ትራንዚሽን ክትገብር ኢና። ስለዚ ንሳቶም ከዓ ተራ ኣለዎም እዩ። ሕጂ ኣብቲ ምምያጥ እየ ዝበልኩ እኮ ተመያይጥካ እቲ ክኸውን ዘሎ ማለት ሕጂ ኢሚዲየትሊ ትራንዚሽናል ገቨርንመንት ክቆም ኣለዎ፣ ኮንስቲትዌንት ኣሰምብሊ ክፅዋዕ ኣለዎ። እዚታት ሕጂ ንሳቶም ከም ግዱሳት መጠን ኣብኡስ ክትመያየጥ ትኽእል ኢኻ፣ ሓሳባት ክትካፈል ትኽእል ኢኻ። ከመይ ጌርና ኢና ብዝበለፀ ስሙዝ ዝኾነ ትራንዚሽን ንገብር ዝበሃል ምምያጥ ኣነ ፀገም ዘለዎ ኮይኑ ኣይረኣየንን እዩ። ግን እሱ ናይ ርእይቶ ጉዳይ እንድዩ። ንስኻ ፍልይ ዝበለ ርእይቶ ክህልወካ ክእል እዩ። ኣነ ግን ኖ ኖ ፕሮፌሰር፣ እዚኣ ደሓን ከነብስላ ኢና፣ ቁሩብ ደቃይቅ ክንወስደላ ኢና። ኣነ ፀገም ኣለዎ ዘብለን ዘሎ እንታይ እዩ፣ እንድሕር ብደረጃ ዓለም ሓደ ህዝባዊ ውክልና ኣቂምና ኣለና፣ እዚ ዳይሬክትሊ ሕጋዊ ውክልና ዘለዎ ጥርኑፍ ሓይሊ ናይ ህዝቢ እዩ። እዚ ኢንስቲትዩት እዩ። እዚ ናይ ስልጣን መተካእታ ኣይኮነን። እቲ ውድባትን ምንቅስቃሳትን ንብሎ ዘለና ግን ውክልና የብሉን። ክንደይ እዩ ከማን ኣይንፈልጦንና፣ ፅባሕ ክንደይ ክኸውን እዩ ከማን ኣይንፈልጦንና። ነቲ ትራንዚሽናል ዝበሃል ጋቨርንመንት እቲ ቆም ዝለ ዘሎ ሓደ ረቋሒ ሓይሊ ኣሎ ማለት እዩ። እቲ ኣብ ውሽጢ ኤርትራ ዘምፅኦ ለውጢ እዩ። እቲ ሓይሊ ኣብ ውሽጢ ኤርትራ ነቲ ለውጢ ዘምፅእ ሓይሊ ኣሎ ማለት እዩ። እዚ ሓደ ካብቲ ረቋሒ እዩ። እቲ ካልኣይ ረቋሒ ሓይሊ ከዓ እቲ ኣብ ደገ ተጠርኒፉ ብውክልና ናይ ህዝቢ ዝቀውም ባይቶ እዩ ማለት እዩ። እዚ ከዓ ካልኣይ ረቋሒ እዩ። እቲ ሳልሳይ ንብሎ ዘለና ግን ከም ረቋሒ ጌርና ክንወስዶ ኣብቲ ትራንዚሽናል ግን ውክልና ኣለዎ ክንብል ኣይንኽእልና። ውክልና የብሉን፣ ተባታቲኑ እዩ ዘሎ፣ በብናቱ ድፋዓት እዩ ሒዙ ዘሎ። ከመይ ገይሩ እዩ እዚ ስቴክሆልደር ክኸውን ነቲ ትራንዚሽናል? ኣብዚ እቲ መስርሕ እንታይ ዓይነት መስርሕ እዩ ደኣ እሞ ክመፅእ? በዚ ዘለናዮ ዓይነት ኣቃውማ እየ ዝዛረብ ዘለኹ። በዚ ሕጂ ዘለናዮ ነቲ ንኸዶ ዘለና ማለት እዩ። ኣብዚኣ እንድሕር ክስታይ ገይርኩማ ፕሮፌሰር፣ ዝያዳ እዚኣ ናይ ርእይቶ ጉዳይ እንድያ። ኣነ ብናተይ ርእይቶ እየ ዝብለካ ነው። እዘን ሕጂ መዓት 35 ዘለዋ ብሓንሳእ እናሰርሓ ዳርጋ ቁፅረን እናወሓደ እዩ ዝኸይድ ዘሎ። ግን their presence is there እዩ። ኣሊያንስ ዊሽ ኣውት ክንገብረን ኣይንኽእል ኢና። ድሕሪ እቲ ለውጢ ዝመፅኣ እኮ ቀጥታ ሃገረን ኣትየን ዝንቀሳቐሳ ኣካላት እዮም ማለት እዩ። እዚ ስለ ዝኾነ ምእንቲ እቲ ዕንፍሽፍሽ ከይኣትወና ዓድና፣ ምእንቲ ተሰማሚዕና ብሰላም ዝኾነ መንገዲ ኣብቲ ናይ ሽግግር ግዜ ምእንቲ ፀገማት ከይጋጥመና፣ ምስኣተን እቶም ንሕና ዝመረፅናዮም ንኩልና ዝውክሉና ምስኣተን ክመያየጡ ሲ ኣነ ፀገም ኣይረአየንን እዩ። ብናተይ ኣረኣእያ ዝብለካ፣ ንስኻ ምናልባት ፀገም ትረአየካ እንተኮይና ናትካ መሰልካ ተሓልወ እዩ። ግን ናተይ ከዓ ከም ርእይቶይ እንዲኻ ሓቲትካኒ፣ ኣነ ከዓኒ ኢንፋክት እዚ ሞር ኢንክሉሲቭ ዝኾነ፣ ሞር ዲስካሽን፣ ኮንሰርንድ ዝኾኑ፣ ኮንሰርንድ ኤሪትሪያንስ እዮም ንሳቶም። ስለዚ ብዛዕባ ሃገር ጉዳዮም ኣብቲ ዝካየድ ኮንቨርሴሽንስ፣ ኣብቲ ዝካየድ ዲስካሽንስ ሓቢሮም እንተተሳተፉ ኣነ ፀገም ኮይኑ ኣይረኣየንን እዩ። It's not technical ናይ ምርጫ ናይ ገለመለ ዘይኮነሲ ናይ ሓሳባት ምቅይያር፣ ከመይ ጌርና ኢና ሃገርና ካብዚ ዘላቶ ኩነታት ኣገላጊልና ኢና ኣብቲ ሰላማዊ ህዝቢ፣ ብህዝቢ ዝምራሕ መንግስቲ ነቁም ንምባል ኣብኡ እንተተሳተፉ ኣነ ፀገም ኮይኑ ኣይረኣየንን በሃላይ እሞ ምናልባት እዩ ተጋግየ ክኸውን ይኽእል እየ፣ ግን ናተይ ርእይቶ እሳ እያ። ኦኬ፣ ታንክ ዩ ፕሮፌሰር። ዋላ ሓንቲ፣ ካብቲ ተመክሮታትና ተመሊስና ኢና ክንሪኦ። ነቲ ህዝባዊ መንግስቲ ኣብ ምትካል እቲ ተሳታፍነት ናይ ፖለቲካዊ ውዳበታት እንታይ ዓይነት ተመክሮታት ኣለና፣ ኣብኡ ተመሊስና ክንግምግሞ ስለ ንኽእል፣ ሕጂ እውን ደሓን ነቲ ትራንዚሽናል ነዚ ህዝቢ እዚ ቀዳምነት ዝድለ ዘሎ፣ ኣቦና ዘቕረብኩሞ ሎሚ እቲ ህዝቢ ናቱ ህዝባዊ ባይቶታት ከቕውም፣ እዚ ይቑም እሞ ኣይ ቲንክ ብድሕሪኡ ክምልስን ዝኽእል ህዝቢ ክመጽእ ይኽእል እዩ ማለት እዩ። ሕጋዊ መልሲ ክወሃበሉ ዝኽእል። ኣይ ቲንክ በዚኣ ተረዳዲእና ክንከውን ተስፋ እገብር። እወ፣ እወ። ኦኬ። እሞ ኣነ ሕጂ ክገድፈኩም እየ፣ ይትሓዙለይ። ደሓር ኢለ ክሰምዖ እየ ኣብቲ ምስ ወፀ ተሪፉ ዘሎ ዲስካሽን። ሕጂ ግን ዳርጋ 3 ሰዓት፣ እንታይ 3 ሰዓት፣ 7 ሰዓት ክኸውን እዩ። ካብ ሰዓት 11 ብኣና ድሪኡ ነዚ ሕጂ 6 ክንዲ 7 ኣወርስ፣ 7 ኣወርስ ኮይኑ። ሕጂስ በጃኻትኩም ምሳሕ እውን ኣይበላዕኹን። ስለዚ ኣብዚኣ ከዓ ደቂ ደቀይ ክርኢ ኢለ መፅየ፣ ገዲፈዮም ረሲዐዮም፣ ቀሽሸዮም እየ ውዒለ እሞ ኣይትሓዙለይ። ሰላም ሰላም። ታንክ ዩ፣ ታንክ ዩ። የቐንየለይ። ባይ ባይ። ታንክ ዩ። ደጊመ ሕጂ እውን ኣቦና ፕሮፌሰር ኣርኣያ፣ ሕጂ እውን ደጊመ ማለት እቲ ናይ መደብ ሕቶ ዛዚምና ከለና ፍቓደኛ ኮንኩም ሕጂ እውን ነቲ ዝቐረበ ሕቶታት ክትምልሱ ክስታይ ምግባርኩም ኣድማየር እዩ። ታንክ ዩ። ሕጂ እውን የቐንየለይ። ብሽመይ ጥራሕ ዘይኮነስ ብሽም ኩልና ተኸታተልቲ ናይ ገዛና፣ ፕሮፌሰር ኣርኣያ ደበሳይ የቐንየልና። ኣይ ሆፕ ኣብ ቀጻሊ እዚ ናይ ይኣክል ማዕበል ዓወት ክሳብ ዝበጽሕ ብሓደ ኣለና ማለት እዩ። ብሓደ ኢና ዘለና። ኩሉ እቲ ዘሎ እንዳተመላላእና፣ ኩሉ እቲ ዘድሊ እንዳመላእና ክንዕወት ኢና። መሪር እዩ እቲ መገዲ፣ ነዊሕ ዝጸንሐ ጉዕዞ ናይ ኣቦታትና እዩ። እንተኾነ ግን ኣብ ኣፍ ደገ ናይ ዓወት ኢና ዘለና ሕጂ ከማን። ሕጂ ከማን ኣብ ኣፍ ደገ ናይ ዓወት ኢና ዘለና። ህርመት ናይ ሓርነት ህዝብና ኦልሬዲ እቲ ሽግ ወሊዕዎ እዩ ኣብ ኤርትራ። እቲ ናይ ደገ ዝነበረ ውዳበታት ተጋማጢሉ፣ ተጋማጢሉ፣ ተሓቒኑ፣ ተሓቒኑ፣ ተሓቒኑ ኣብ ሕቶ ናይ ህዝቢ ወዲቑ ኣሎ። ህዝቢ እቲ ግደ፣ እቲ ተራ ናትካ እዩ ተባሂሉ ኣሎ። ኩሉ ተሓቒኑ። እንተኾነ ተወሳኺ ዘሐጉስ ከኣ ኣብ ውሽጢ ኤርትራ ከኣ እቲ ተቃውሞ ናይ ህዝቢ ብዝበለጸን ብምስጢራውን ብዝሓየለን ኣገባብ ቃልሱ ተቃውሞኡ ዘርእየሉ ዓመት እዩ 2019። ይኣኽለካ ዓንጃል ጋሕታን ብቕዓት ዘይብልካ መሪሕነት ዝበሃለሉ 2019 እቲ ቆልዓ ክሳብ እቲ ዝዓበየ ኣብ መናድቕ ኤርትራውያን ዋላ ብፈሓም ገይሩ እንዳጸሓፈ ዝኸይድ ዘመን ኣቲና ኣለና። ወረቐት ዘየድልዮ እንታይ ደኣ ፈሓም ቡን ሰትዩ እታ ፈሓም ኣብ ጅቡኡ ሒዙ ኣብቲ ጎደናታቱ ይኣክል ኣስቁጥ ያ ኒዛም ውረድ ብቕዓት የብልካን ወዲእካ ኢኻ ይበሃል ኣሎ እሞ እዚ ባዕሉ ሓደ ነቲ ናይ ደገ ዘሎ ሓይሊ እንታይ ዓይነት ህዝባውን ሃገራውን ናበታት ክገብር ከም ዘለዎ ንህዝቢ ኤርትራ ኣብ ሓድሽ መድረኽ ኣሰጋጊርዎ ኣሎ። እዚ ኸኣ በዚ ሓድሽ መድረኽ ሰኺርና ከይንጋገ ሕጂ እውን ዕርፍና ቀጥ ኣቢልና እቲ ሃገራዊ ቃልስና ቃልሲ ሕቶ ናይ ህዝቢ እዩ። ናይ ህዝቢ እዩ። ህዝቢ ዋና ኢሉ ዘሎ ሕቶ ንሱ እዩ። ኩልና ኤርትራውያን እታ መፍትሒ ሽግርና ኣብ ጁባና ንውንና ኢና። ኤቭሪ ኤሪትሪያን ሲቲዘን ሓንቲ መፍትሕ ኣላቶ፣ እታ ወርቃዊት መፍትሕ ነዚ ሽግር ኣብ ኤርትራ ዘሎ። ክኣልን ክፈትሕን ዝኽእል። እዚኣ ኸዓ ኣብቲ ሃገራውን ህዝባውን ባይቶ ኣብ ዘለና ከባቢ ነበርክታ። እታ ሕጂ ትጥለብ ዘላ ኩሉ ኤርትራዊ እታ እሱ ዝውንና መፍትሕ ናይ ሽግርና ኣብቲ ዘለዎ ከባቢ ከይዱ ነቲ ሃገራውን ህዝባውን ባይቶ የረክባ። ንሳ ጥራሕ፣ ካልእ ኣይኮነን ትጥለብ ዘሎ። ንሳ እታ ሽግርና መፍትሒትና። ታንኪዩ ፕሮፌሶር ኣርኣያ። ኣብ ናይ ግራስሩት ነዊሕ ቃልሲ ካየድኩም። እሱ እዩ ከዓ እቲ ቀንዲ እዚ ሕጂ ኣቲናዮ ዘለና መድረኽ፣ እቲ ግራስሩት፣ ህዝቢ ከመይ ገይሩ ኣብ ሎካቱ ጥርናፈታቱ ሕዚ ዘሎ። እሱ ከዓ እቲ ቀንዲ ህዝቢ ተወዲቡ ተጠርኒፉ ንሃገሩ ክዓጥቕ፣ እቲ ንሕና ንዓጥቆ ዕጥቂ ሞደርን ዕጥቂ፣ ንሕና ዕጥቂ ናይ ሳሕል ዕጥቂ ናይ ባርካ ኣይኮናን ንዛረብ ዘለና። እዚ ሕጂ ዘሎ መድረኽ እቲ መድረኽ ናይ ዕጥቂ ናይ ግዝያዊ ዝኾነ ቃልሲ እዩ። እዚ ግዝያዊ ቃልሲ ከዓ ክቡራት ኣሕዋት ተወፋይነት ናይ ግዜ፣ ናይ ገንዘብ፣ ናይ ዓቕሚ፣ ናይ ኣፍልጦ፣ ናይ ተወፋይነት እዩ። ነዚ ኩሉ እዚ ግን ተወሃሂዱ ክሰርሓሉ ዝኽእል መድረኽ ኣብ ምፍጣር እዚ ክቡር ኣቦና ፕሮፌሰር ሎማዓንቲ ንኣክል ዝብል መድረኽ ዕላምኡ ንክዕወት ኣብ ከባቢና ንምስርቶ ህዝባዊ መኣዲ እዩ። ነዚ ኩሉ ዓቕምታት ከወሃህድ ዝኽእል ኣብቲ ከባቢና ምምስራቱ ናይ ኩልና ሓላፍነት እሞ፣ ታንኪዩ ፕሮፌሰር። ኣብ ሪጋ ዘለኹም ናይ ርእይቶን ለብዋን በዚኣ ላስት ሕቶ እያ ንፕሮፌሰር። ሕቶ ኣይክቕበልን እየ። ዶክተር ተመሊስካ ተለኻ፣ ዶክተር ተዘየለኻ ባሻይ 7 በጋይት 2 ንኺድ። ኣብ ሪጋ። ኣለኹ ሓይሊ መንእሰይ። ዶክተር መርሓባ ዶክተር። ከመይ፣ ከመይ? 7 ክሳብ 10 ደቂቕ እንዳተጠቀምኩም ኣብ ሪጋ ዘለኹም እንዳተፀዋዋዕኩም ነቲ ዲሞክራሲያዊ መስርሕ ናይ ምስግጋር ንጠቀመሉ። ታንኪዩ። ስማዕ እስኪ ሓይልሰይ፣ እንታይ ስነ ስርዓት ዘይትገብር ኢኻ? ግዜ ሕጂ በዳህ ዝኾነ ሕቶ እንዳሓተትካ እኮ በቃ ሸጊርካ ሰብ። I'm just kidding. ዋ፣ ኣነ ደኣ፣ ዋ፣ ካብዚ ንላዕሊ ስነ ስርዓት ደኣ እሞ እንታይ እሞ ገብር ደኣ እሞ ሱቕ ትብል ኣሎ። Anyway፣ መቸም ብሓደ እንዲና ኩላህና ነዊሕ ግዜ ጌርና። ሕጂ ዓይኳ ትፈልጡን እንዲኹም ኣብዚ ማለት ሲ ኩሉ ግዜ መዳራይ ስለ ዝኾንኩ ሲ እንታይ ርእይተይ እንታይ ሓሳበይ ብሕልፊ እዚ ናይ ህዝቢ ምንቅስቃስ ሲ ኩልኩም ትፈልጥዎ ኢኹም። ምናልባት ኩሉ ግዜ ብዝኾነ ርእሲ ክዛረብ ኣብዚ መፅያ ዝገብራ ነገር እንድሕር ኣላ ኮይና ሓደ ናይ ሓባር ናይ መቃለሲ ባይታ ክንፈጥር ኣለና። ህዝቢ ኢምፓወር ክኸውን ኣለዎ እንደ ዝብል ሕጂ እዚ ሎሚ ክበሃል ዝወዓለ ብዙሕ ኣየሰክፈኒ። ዶክተር፣ ትሰምዓኒ ኣለኻ ክቡር ዶክተር? ትሰምዑኒ ኣለኹም ዶክተር? ሶሪ፣ ኮሊፈኩም ከይኸውን ዶክተር፣ ደሓን ርእይቶ ክትቡ ኣዴና ደሃብ ምሳኹም ኣለዋ እንድን ዓንተወይ ንሰን እንድን ነታ ናይ ዓንተወይ ዝነበረት ናይ ኣዴታት ገለ ሓሳብ ምስ ሃብኩም ምሳኹም ኣዴና ደሃብ ኣለዋ እሞ ብሓንሳእ ክትቅፅሉ ፍቃደኛ እንተኾንኩም ምሳኹም ኣለዋ ኣዴና ደሃብ ኣብ ግምት ከተእትዉ ኢለ ዶክተር። ኦኬ፣ ኦኬ፣ ደሓን። ጎን፣ ጎን። ኣብ ግምት ከተእትዉ። ኣነ እቲ ትብሎ ዘላ ንሕናሲ ኣብ ስራሕና ኣለና፣ ኣብ መደብና ኣለና፣ ዋላ ሓንቲ ፀገም የብልናን ዝበለቶ ሕጂ ፅቡቅ፣ ንዓይ ማለት ሲ ይሕጎሰሉ እየ። ምክንያቱ እተን ኣዴታት ናፃ ኮይነን፣ ከም ሓይሊ ድርኺት ክፈጥራ፣ ኣብ ስኒት ክፈጥራ እየ ዝደሊ። ኣነ ከምኡ እየ ዝድግፈን ከዓ፣ ከምኡ እዩ ሓሳበይ እውን ሂበ ክብገሳ ከለዋ ማለት እዩ። ስለዚ ምናልባት ደሓን ንግደፎ፣ እቲ ኣነ ዝበልክዎ ሲ ንግደፎ፣ ናብኡ ዘኺድ ምክንያት የብልን። እታ ትድለ እዘ ሓብትና ትብላ ዘላ ጀና፣ ሶሪ፣ ከይጋገ፣ ምናልባት፣ ተኣሽሙ ከይኸውን፣ ሓፍትና ትብሎ ዘላ ንዕኡ ውሰድዎ፣ እቲ ናተይ ግደፍዎ። ኣየድልን እዩ። ምክንያቱ ንሳ ኣብኡ ዘላ፣ ንሳ እያ ትፈልጥ። ስለዚ እቲ ንሳ ትበና ዘላ ሓበሬታ ንዕኡ ንውሰዶ። ኣነ ከዓ፣ ከምኡ ምዃነን ኣዴታት ናፃ ኮይነን ኣብ ኩሉ ዝገብርኦ ውሳኔታት ናፃ ውሳኔ እንዳወሰና ሓይሊ ኮይነን ንዓና፣ ኣደሲ ኣደ እያ። ስለዚ ሲ ከወሃዳና ከብላና ክእላ እየን ዝብል እምነት ስለ ዘለኒ ዓብዪ ደጋፊ ዘለኒ ንዐን፣ ስክፍታ ምምጋስ ተዘይኮይኑ፣ ፀገም የብሉን። ስለዚ እቲ ሓፍትና ትብለና ዘላ ንሱ ከም ዘሎ፣ ንውሰዶ ማለት እዩ። ስለዚ፣ ኩሉ ዝገብርኦ ምንቅስቃሳት፣ ዓወትን ኣሳልጦን ክህበን እየ ዝደሊ። ዝድገፍ ማለት ሲ ሓገዝ እንድሕር ኣለውን ክሕግዘን ድልው ምዃነይ ከረጋግፀላ ይደሊ ማለት እዩ። ስለዚ ኩለን ኮሚቴአን ኩሉ ተኣሽሙ ናፃ ኮይነን ናተን ባዕለን ኣዴታት በዴታት ክኸውን ዝያዳ ኣድማዒ ክኸውን ስለ ዝኽእል ከምኡ ክብል ስለ ዝደለኹ እየ እሞኒ እንተ ኢለ እንድሕር ደኣኒ ካብቲ ዲስካሽን ዝነበረ ሲ ከምኡ እንድሕር ደኣ ኮይኑ ሲ እቲ ተበግሶአን ክዳኸም ይኽእል እዩ ካብ ዝብል ተበግሶ እዩ እሞ እንድሕር ከምኡ ዘይኮነ ፀገም የለን። ሕጂ ከምኡ ዘይምዃኑ ከዓ ትሕብረና ኣላ። ነቲ ሓበሬታ ከመስግና ይደሊ። ስለዚ ብከምኡ ንኸዶ ናብ ተኣሽሙ ዘድሊ የለን። እቲ ዝበልክዎ ረስዕዎ ማለት እዩ። ካብ ስክፍታ ተበጊሰ ከምኡ ኢለ እሞ ተጋግየ ማለት እዩ። ስለዚ ንገይጋይ ከዓ ይቅርታ ሓትት። ስለዚ ፀገም የለን፣ ክዕወታ ጥራይ ዝደሊ ንሱ እዩ ንዓይ መክሰበይ፣ እሱ እዩ ንዓይ ተኣሽመይ፣ ፀገም የለን ማለት እዩ። ናብቲ ተኣሽመይ ክኸይድ ናብቲ ሓሳብ ማለት እዩ። እቲ ሕጂ ብመጨረሻ ዝተሓተ ሕቶ በዳሒ ሕቶ እዩ። እዚ ሕጂ ሓይሊ መንእሰይ ዘልዓሎ ዋላ መን ኢኻ ትብሎ ብርሃነ ኪዳነ ዘልዓሎ ሕቶ ኣገዳሲ እዩ። ሕራይ ሰብ ይጠርነፍ ንብል ኣለና። ሕጂ እቲ ኣብ ባይታ ምክንያቱ ሎካል እንድዩ ካብ ከተማ ድሓር ናብ ከባቢ፣ ካብ ከባቢ ናብ ሃገር ደረጃ፣ ካብ ሃገርካ ናብ ሃጉር ህዝቢ ክእከብ ኣሎ። ኣብቲ ከተማ ዘሎ ከዓኒ ገለ ዝተወደበ፣ ገለ ዘይተወደበ፣ ገለ ናይ ሲቪክ፣ ገለ ናይ ፖለቲካ፣ ኩሉ እንድዩ፣ ኩሉ ኤርትራዊ ኣብቲ ደንበ ፍትሒ ዘሎ ክእከብ ኣለዎ እንዲና ንብሎ ዘለና። ነዚ ኩሉ ገዲፍስ ከም ህዝቢ ክእከብ ኣሎ እንዲና ንብል። ከምኡ እየ ዝድግፍ ኣነ እውን ንባዕለይ። ባይ ዘ ወይ ኣነ ኣባል ሰልፊ ዲሞክራሲ ህዝቢ ኤርትራ እየ ምሽ? ኣባላት ሰልፊ ዲሞክራሲ ህዝቢ ኤርትራ ኣብ ዓለም ዘለዉ ኣብ ከባቢኦም ኣብ ከተምኦም ምስ ናይ ህዝባዊ ምንቅስቃስ ሓቢሮም ክሰርሑ መምርሒ ተዋሂቡ እዩ። ስለዚ ነቲ ናይ ህዝባዊ ምንቅስቃስ ሰልፊ ዲሞክራሲ ህዝቢ ኤርትራ ብምሉእ ብምሉእ እዩ ዝድግፎ። ነዚ ሕጂ ናይ ይኣክል ምንቅስቃስ ብምሉእ ብምሉእ ዝድግፎ ጥራይ ዘይኮነሲ ንሱ ንክዕወት ኣባላትና ኣብ ዘለዎ ቦታ እዮም ዝሰርሑ። ባይ ዘ ወይ እግረ መንገደይ ክብል ስለ ዝደለኹ እየ ማለት እዩ። ግን እቲ ሕቶ ዘልዓልኩም ኣገዳሲ ሕቶ እዩ። ምክንያቱ ሕጂ እዚ ኮንፍሊክት ኦፍ ኢንተረስት ብዙሕ ግዜ ፀገም ዝፈጥር ንሱ ኣሎ ማለት እዩ። ስለዚ ሲ እቲ እንታይ እዩ ኣባል ውድብ ኢኻ፣ ኣባል ናይቲ ህዝቢ ከዓ ኣብኡ ኣለኻ ማለት እዩ። ሕጂ እቲ ሜምበርሺፕ ሕጂ ዱዋል ሜምበርሺፕ ኣሎ ማለት እዩ። ሕጂ እቲ ዱዋሊቲ ዝፈጥሮ ነገር ኣሎ። ከምቲ ብርሃነ እውን ዘልዓሎ ብኸመይ እዩ ዝእሰር እዚ? ሕጂ እዚ ክንሰርሓሉ ዝግብኣና እዩ። ከመይ እዩ ዝኸውን? ካብ ታሕቲ ጀሚርካ ክሳብ ላዕሊ ማለት እዩ። ስለዚ እዚ ክሕሰበሉ ዝግብኦ ክስርሓሉ ዝግብኦ እዩ። ስለዚ ሕጂ ናይ ይኣክል ምንቅስቃስ ክዓቢ ኣለዎ፣ ክምዕብል ኣለዎ ክበሃል ከሎ ፅቡቅ፣ ግን ብኸመይ ዝብል ሕቶ ክምለስ ይግብኦ። ስለዚ ኣብዚ መፂኡ ዝኾነ ሰብ ብዛዕባኡ ክዛረብ ከሎ ሕጂ ነዚ ሓሳብ ሕጂ ከመይ ገይሩ እዚ ዝእለ እዚ ፓስብል ኮንፍሊክት ኦፍ ኢንተረስት ዝመስል ከሰሓሕብ ዝኽእል ዋላ ካልእ ከብል ዝኽእል ሲ ከመይ ገይሩ እዩ ዝእለ ዝብል ሕቶ ምምላስ ኣገዳሲ እዩ። ስለዚ እዚ ሕቶ እዚ ኣይተመለሰን ብወገነይ ማለት እዩ። እሱ ስለ ዝኾነ ከዓ ሕተት ነይሩ። ሕጂ ንምንታይ ኣይተመለሰን ኣይኮንኩን ዝብል ዘለኹ፣ ግን ኣይተመለሰን ክምለስ ከዓ ይግብኦ እዩ ማለት እዩ። ርእይቶ እንድሕር ኣለካ ብዛዕባ እዚ ዝፀሓፉ ሰባት ኣለዉ። ማለት ሲ ዲቴይል ዝኾነ ከመይ ኢሉ ካብ ከተማ ክሳብ ላዕሊ ነብሲ ወከፍ ከዓኒ ናይ ህዝቢ ምስ ውድባት ዘለዎ ዝምድና ብኸመይ ክሰርሕ ይኽእል፣ ከመይ ኩሉ እቲ ኣገባብ ዝምልከት ኣሎ እዩ። ከም ሓሳብ ዘቕረቡ ሰባት ኣለዉ። ንሱ ክምዕብል ካልእ ሓሳብ እንድሕር ኣለውን ክቐርበሉ ይኽእል እዩ ማለት እዩ። ስለዚ ኣሎ እዩ ንሱ ከም ምህላው ክገልፅ ስለ ዝደለኹ እየ ማለት እዩ። እቲ ካልእ ግን ናብቲ ኣሽሙ ክኣቱ ይደልን እየ። ኣነሲ ሲምፕል ሕቶ እየ ሓቲተ። ባይ ዘ ወይ ኖ ሲምፕል ሕቶ ካብ ተኣሽሙ ዝነበረ ኩነታት እዩ ከዓ ባህጊ ከዓ ማለት እዩ። ሰባት ሲ ተበግሶታት ኣብዚ ናይ ደንበ ተቃውሞ ሲ ሓደ ተበግሶ ድሓር ሓንቲ ዓይነት ተበግሶ ከላ ካልእ ከም ሓዳስ ተበግሶ ገይሩ ይወስድ እመኒ ድሓር ክልተ ይኾና። እተን ክልተ ሕጂ ነንሕድአን ስለ ዘይራኸባ ሕጂ እንዳተጋጨዋ ዝተበታተነ ዝመስል ደዋኒ ዝኾነ ፒክቸር ወይ መልክዕ ይህብ እዩ። እዚ ኩላኹም ትፈልጦ ነገራት እዩ። ሓደ ዓይነት ተበግሶ ከሎ ኣክንዲ ኣብቲ ተጀሚሩ ዘሎ ተበግሶ ንዕኡ ትውስኸሉ፣ ንዕኡ ተማዕብሎ፣ ንዕኡ ተኣሽም ትገብር፣ ንእሽተይ ገለ ወሲድካ ድሓር በቃ ከም ሓድሽ ተበግሶ ጌርካ ተብሎ ማለት እዩ። እዚ ናይ ይኣክል ከዓኒ ከምኡ ክንገብሮ የብልናን። ይኣክል ይማዕብል ግን ይኣክል ሲ ንስኻ ከም ዘልዓልካዮ ንስኻ ተኣሽም ከም ዝገበርካዮ ጌርካ ከዓ ዋንነት ተኣሽም ክትሕዝ ኢልካ ከዓኒ ከምኡ ምግባር ንባዕሉ ሓጋዚ ይኮነን ማለት እዩ። ስለዚ ናይ ብሓቂ ንሕና ንቃለስ ዘለና ሽግር ንምፍታሕ እንድዩ። ንባዕላና ሽግር ክንከውን ኣይግባኣናን እዩ። ስለዚ እዚ ዝፀንሐ እዩ። ካብ ተበግሶ ወፂኻ ተመሳሳሊ ወይ ሓደ ዓይነት ተበግሶ ከም ሓድሽ ተበግሶ ጌርካ ምቕራብ ዝፀንሐ እዩ። ንሱ እዩ ከዓ ሓደ ካብቶም ፋሕ ከብሉ ዝፀንሑ ማለት እዩ። ስለዚ እዚ ንፈልጦ ኢና፣ ዘይንፈልጦ ነገር ኣይኮነን። ስለዚ ሰባት ንዑ ገዲፎም ሕጂ ነዚ ዝግበር ዘሎ ዘማዕብል ነገራት ዝሕግዝ ነገር ክገብሩ ከሎ ከዓ መርሓባ ትብል ማለት እዩ። ፀገም የብሉን ማለት እዩ። ስለዚ ኣነ ሲምፕል ሕቶ እየ ሓቲተ። እዚ ተበግሶ እዚ ሲ ተመሳሳሊ እመኒ እዚ ሲ ኣብ መንጎኹም ተረዳዲእኹምሉ ዶ እንታይ እዩ ዘሎ ኢለ ሓቲተ። ሲምፕል እያ እዚኣ። ከዓኒ ደሓን እቶ ብርሃነ ኪዳነ ፅቡቅ ገይሩ መሊሽዋ። ስለዚ ተረዳዲእና ኢና፣ ኣብ ሓደ ነጥቢ መፂና ኢና፣ ብሓደ ንሰርሕ ኣለና ኢሉ መርሓባ ንሱ የደሊ ነረ ማለት እዩ። እቲ ካልእ ኣብቲ ጭቃ ክኣቱ ስለ ዘይደሊ ብዛዕባ ክዛረብ ኣይደልን እየ። ብዝተኻለ መጠን ተወዲብካ ምቅላስ ወንጀል ወይ ከዓ ድኽመት ገይሮም ዝወስባት ማለት ከም ዘይኮነ ንነብሰይ ኣነስ ዝኮርዓሉ እዩ። ኣነ ተወዲበ ኣባል ሰልፊ ኮይነ ምቅላሰይ ዝኮርዓሉ እየ። I'm proud of that። ስለዚ እቲ ናይ ውድብ ከዓ ናይ ገለ ዝብል ወስታታት እዚ ሓደ ኣክቹዋሊ ኢንፋክት ተወዲብና እንተንቃለስ እዚ ፋሕ ኢሉ ዘሎ ህዝቢ ንክውደብ ብሓባለስ መንገዲ ክንከውን ንኽእል ነርና ማለት እዩ። ስለዚ እቲ ተወዲብካ ምቅላስ ኣብ ውድብ ምህላውካ ኣብ ማሕበር ምህላውካ ሲ ከም ድኽመት ጌርካ ስለ ዝውሰድ እቲ ሰብ እውን እሱ ከምኡ ወፂና ኣብ መድረክ ድዩ ዋላ ኣብ ንህቦ ወስታታት ከምኡ ስለ ንብል ሕጂ እቲ ኣብ ውድብ ምእታው ኣብ ሰልፊ ምእታው ኣብ ማሕበር ምእታው ከም ድኽመት እንዳተወስደ እቲ ውድባት ይኹን ዋላ እቲ ማሕበራት እውን ክምዕብል ክጥጥዕ እውን ኣይከኣለን ማለት እዩ። ስለዚ ንፍቶ ንፅላእ ሕጂ እውን ንብሎ ዘለና ህዝቢ ክውደብ ኣለዎ። ዘይተወደበ ቃልሲ ኣይዕወትን እዩ። እዚኣ ሲ ሕጂ እውን ናብኣ እያ ከይዳ። ሰብ ሕጂ ሆይ ኢሉ ክለዓል ከሎ ይወደብ እዩ ዝበሃል ዘሎ። እተን ውድባት እውን እተን ማሕበራት ንሱ እየን ክብላ ፀኒሐን። ንወደብ፣ ከይተወደብካ ቃልሲ ኣይዕወትን እዩ ክብላ ፀኒሐን። ስለዚ ተወዲብካ ምቅላስ ከም ሓደ ድኽመት ከም ሓደ መርገም ጌርካ ምውሳድ ናይ ብሓቂ እንታይ ትገብር ከም ዘለኻ እውን ዘይምፍላጥ ኮይኑ እዩ ዝርዳእኒ። ንኸምኡ እንዳበልካ ሰብ ክውደብ ኣለዎ እንዳበልካ ሲ ተወዲቡ ንዝቃለስ ከዓኒ ክትነኣስ ተኣሽሙ ከም መርገም ጌርካ ክትወስድ ናይ ብሓቂ ዘሕዝን እዩ። ግን ሕጂ ብዛዕባኡ ክዛረብ ኣይደልን። ምናልባት እሉኽ ተፀኒሑ እንተዘይኮይኑ ሲ ኣነ ዋላ ሓንቲ ዝበልኮ ነገር ኣይነበረን። ደጊፈ ነቲ ዝበሃል ዝነበረ ከምኡ እየ ተሓሳባይ ኣቕሪበ። እቲ ሕቶ ምሕታት ከዓኒ ከም መርገም እንድሕር ተወሲዱ ምናልባት ንመሃረሉ ማለት እዩ። ኩሉ ተመክሮ መምህር እንድዩ፣ ንመሃር ከዓ ማለት እዩ። ስለዚ ተማሂርና ኣለና እሞ የቐንየልና ኣሕዋት። ስለዚ ነቲ ተወፋይነትኩም እቲ ግዜኹም ወፊኹም ነዚ ሰብ ከምዚ ክተራኽቡ ምኽኣልኩም ከዓኒ ከመስግን ይደሊ። ስለዚ እታ 7 ተወዲኣ ከይትኸውን እምበር ብዙሕ ዝዝረብ ነገር ኣለኒ፣ ግን ደሓን ገድፈልኩም፣ ተወዲኣ ትኸውን እታ 7 ደቂቕ ዝበልኩማ እሞ የቐንየለይ ኣሕዋት። ኦኬ፣ ታንክ ዩ። እወ፣ ምስ ኣዴና ዳሃብ ዘለዓሎ ሕቶ እንደ ዶክተር ሓቲተኩም ነይረ፣ ምስኣን ክትከዱ። ካልኦት እውን ይፅሕፉለይ ኣለዉ። ኣለኹ። ድቤት ክገብሩ። ኣነ ዶ ክቕፅል? ድቤት ክገብር። ኣለኹ ዶ? እወ፣ ክትቅፅሉ በይንኹም ክትዛረቡ ተደሊኹም እዩ። ኦኬ፣ ግን ኣነ ሕጂ ናይ መወዳእታ ኣመስጊነ ንኻልእ እዩ፣ እንድሕሪ ፍቂድካለይ ማለት እዩ። ኦኬ፣ ንኺድ እሞ፣ ኦኬ፣ ደሓን ፅንሞ ኣዴና ዳሃብ፣ ንኺድ ዶክተር፣ ንኺድ ምሳኹም ቁሩብ ኣብ ሓደ ሓደ ነጥብታት ምስኦም እንድየ ነይረ፣ ምስ ዶክተር እንድየ ነይረ። እወ፣ ግን በበይንኹም እንድሕር ትውድእዎ ኮንኩም፣ ብሓንሳእ ከለኹም እንድሕር ሓደ ክልተ ዘይትብሉ ኮንኩም፣ ደሓን ሓሳብኩም ሂብኩም። ሕጂ እውን ንኺድ ይሓትት ኣሎ ምስ ዶክተር፣ ቁሩብ ሓደ ክልተ ሕቶታት ክመላለስ ደልዮም ነይሮም። ፍቃደኛ ኣነ እኮ ነቲ ክወፅእ እየ። ኣነ ቀፅላ፣ እዚኣ ቀፅላ ኣዴና ዳሃብ፣ ቀፅላ ደሓን። ኣነ በቃ ኣነ ዋላ ሓንቲ የቐንየለይ ንምባል እየ። ዶክተር፣ የቐንየለይ ስለቲ ሓቅነትኩም፣ ከምቲ ኣብቲ ሰሚናር ዝነበርኩሞን ዝተላበኹምልና ኣይትሰከፉ፣ እቲ ስራሓት ከምኡ እዩ ዝኸይድ ዘሎ። ልክዕ እዩ፣ ሰሚዕኩም ትኾኑ፣ ብዙሕ ዕንቅፋታት ነታ ብርኩታና ክማቐሉ ዝደለዩ ነይሮም ኾኑ፣ ግን ንሕና ስለ ማሕበር ስለ ዘይኮንና፣ ንሕና ተበግሶ ስለ ዝኾንና፣ ምስ ዝኾነ ይኹን ማሕበር ክንሰርሕ ኣይንደልን ኢና። እንታይ ደኣ ንህዝብን ንማሕበርን ንዓ ተኣኪብካ ስራሕ ኢና ንብል ዘለና። በዚ ምኽንያት ከዓ ስራሓት ፅቡቅ ከይድ ኣሎ። ክሳዕ ሕጂ ከምቲ ናይ ቀዳማይ ሰሚናር ዕድመታት ዘይመፀኩም ቅድሚ ሕጂ ዝተዓደምኩም ኣድራሻ ናይቲ ገዛ ንፁር ስለ ዘይተፈልጠ ነይሩ እዩ። ሕጂ ግን እቲ ኣድራሻ ተፈሊጡ እዩ። ኣብ ፍራንክፎርት ን23 ክሳዕ 25 ካልኣይ ሰሚናር ክካየድ እዩ። ንስኻትኩም ኢኹም ከዓ ተካይድዎ፣ ንሕና ኣይኮንና። ንሕና ተበግሶታት ኣከብቲ ኢና። ስራሕኩም እዩ። ስራሕ እዚ ህዝቢ ኣብዚ ዘሎ እዩ። ስራሕ ብዝያዳ ናይዚ መንእሰይ እዩ። እሞ ኣነ ዝደሊ ህዝቢ ንዓ ባዕልኻ መራፅን ተመራፅን ኩን መሪሕ ናይ ኤውሮጳ ንኸተቐውም። ስለምንታይ ተተባህለ ከዓ ሒደት መፃወቲ ዝኾንናዮ ይኣክል በብውልቆም ኣትዮም ንሕና ኢና መራሕቲ እንዳበሉ ኣብ ፈቐዶ ኤውሮጳ ሽሞምን ገንዘብ ህዝብን ዝኣከቡ ውሕዳት ኣይኮኑን። ሕጂ ግን ካብዚ መታን ኣብ ረብሓኻ ከተውዕሎ እቲ ውልቂ ሰባት ኣትዮም ኣብ ኤውሮጳ ዝምጎስሉ ዝነበሩ ኣብ ረብሓኻ ከተውዕሎ ህዝቢ መሪሕ ናይ ኤውሮጳ ንክትመርፅ ናትካ ስራሕ እዩ። ናትና ምሕባርን ምእካብን እዩ። ስራሕ ከዓ ንምንታይ ይጠቕመና? ከም ተቃወምቲ ኣብ ሙሉእ ኤውሮጳ ንኢሳያስ ንቃወሞ ከም ዘለና ሓደ ዓብ ሓባሪ ኮይኑ እቲ ዝምረፅ ወኪል ኮይኑ ክሳዕ ንተፃራሪ ጎረቤትና ዘሎ ክውከለልና ከም ዝኽእል እቲ ንዓኻትኩም ክገልፀልኩም ኢለ ኣይኮንኩምን። ካባይ ትፈልጡ ስራሓቱ እቲ ወኪል ናይ ኤውሮጳ ካባይ ትፈልጡ ስራሕኩም እዩ። ስለዚ መረፅትን ተመረፅትን ባዕልኩም ከም ምዃኑ እቲ ደብዳቤታት ካብ ሕጂ ክዝርጋሕ እዩ ንኩልኩም። ቅድሚ ሕጂ ዝተዘርግሐ የለን። እቲ ፀገማት ገሊፀ እየ። ስራሕ ናይ ኩልና እዩ። ኣጆኹም፣ ኣጆና። ግን እዚ ብጎኒ ኣቲኻ ምትዕንቓፍ ንነዊሕ ግዜ ኣብ መንጎ ውድባትና ኣትዩ ስለ ዘይሰርሐ በዓል እከለ ስለ ዝሰርሕኦ ዘለዉ ስለምንታይ ዝዕወት? እቲ ፕላን ፅቡቅ ነይሩ። በዓል እከለ እንዳበልካ ዕንቅፋታት ዝኸውን ዘሎ ከዓ ናይ ነፍሲ ወከፍና ዝዓበናን ዝነኣስናን ኣወደትናን ኣዋልድናን ምትእርራም ከድልዮ እዩ። መታን ክዕወት እዚ ስራሓትኩም ስራሓትና ኣይኮነን፣ ስራሕ ህዝቢ እዩ ስራሕትኩም። የቐንየለይ። ብሰላም የራኽበና ኣብቲ መዓልትታት ካብ 23 ክሳብ 25 ኣጎስቶ ኣብ ፍራንክፎርት ጀርመን። የቐንየለይ ደጊመ። ኣጆና፣ ኣጆኹም። ተቐራሪብና ኢና ከምዚ እንድሕልና ከምቲ ወድና ሓይሊ መንእሰይ ዝበሎ ባዕላትና ኢና ንገብሮ፣ ባዕላትና ኢና ንሰርሖ ንፅቡቅ ኢሉና ነይሩ ቀዲምና። ሕጂ ስራሕ እዚ ከዓኒ ናታትኩም እዩ፣ ባዕልኻትኩም ኢኹም ትሰርሖ፣ ባዕልኻትክን ኢኹም ትሰርሖ። እሞ ሰላም ምሸት። ታንክ ዩ ኣዴና በጋይት፣ ታንክ ዩ። ኣብ ሪጋ ዘለኹም በጃኹም፣ ንቕድሚት ኣለኻ ዶ? ንቕድሚት ኣለኻ ትኾንካ። ዶክተር ኣለኻ? ኣለኹ። ዶክተር ኢንክዋይልድ። ሓይሊ መንእሰይ ዶክተር፣ ኣለኹ። እወ፣ ዶክተር ክፅውዓልካ እንደደለ። ኦኬ። ዶክተር ኣለኻ ዶ? ዶክተር ገብረ ትሰምዓ እንተለኻ ሕተቶም ዋላ በዓልካ ድሓን። ዶክተር ሕተቶም ፀዋዒ ገብረ፣ ሓንቲ ወይ ፅሕፈለይ ስለ ዝነበርካ። ኣገዳሲ ንዓ ክትረዳድኡላ መጠን፣ እታ ኣገዳሲ ስታፍ። ዶክተር ገብረ ኣገዳሲ ነጥቢ ኣልዒልካ ስለ ዝፀናሕካ እሞ ምስ ፕሮፌሰር ኣልዒልያ ዝነበርኩ ሕቶ፣ ዋላ እውን ብሩህ ክኸውን ነዚ ገዛ ንኩላትና ብሩህ ክኸውን ንስኻ ኸ ከምዛ ትብላ ዘለኻ፣ ዶክተር ገብረ ኣለኻ ዲኻ? ኦኬ፣ ኣለኻ። ሕጂ ፅብቕቲ ነጥቢ ኣልዒልካ፣ እንታይ ኢኻ ኣልዒልካ? እዚ ምንቅስቃስ እዚ ይኸይድ ኣሎ። እዚ ምንቅስቃስ እዚ ናይ ሙሉእ ህዝቢ ምንቅስቃስ እዩ፣ ብፍላይ እዚ ኣብ ዲያስፖራ ዘሎ። ሕጂ ከም ምንቅስቃስ ንብሙሉኡ ኣብ ዲያስፖራ ዘሎ ህዝቢ ይምልከት። ፕራክቲካሊ እተን ፖለቲካዊ ውድባትና እውን ኣብ ዲያስፖራ ኣለዋ። ብተግባር ሲ ኩለን ፖለቲካዊ ውድባትና ኣብ ዲያስፖራ እየን ዘለዋ። ስለዚ ከምቲ ዝበልካዮ ከምኡ ዓይነት ትፅቢታት ኣለዎ ኩሉ መስለኒ። ከምዛ ናትኩም ውድብ፣ EPDP ንስኻ ዘለኻዮ ሸነኽ ኩሉ ኣባሉ እቲ ውድብ ኣክቲቭሊ ኣብ ዝኸይድ ዘሎ ምንቅስቃስ ክሳተፍን ግዜኡ ክፃወትን ኣካል ናይቲ ህዝቢ ኮይኑ ክኸይድ ውሳኔ ኣሕሊፍና ኢና። በዚ መሰረት ኣባልና ይንቀሳቐስ ኣሎ ኢልካ። At the same time እንታይ ተንኪፍካ? ንሕና ኣባል ውድብ ምዃነይ፣ ፖለቲካዊ ውድብ ምህላወይ ግን ኩሩዕ እየ፣ ክብሪ ኣለኒ። ምክንያቱ ሰብ ተወዲቡ ክንቀሳቐስ ኣለዎ ስለ ዝብል፣ ኣነ ከዓ ኣባል ናይቲ ዝተወደበ ፖለቲካዊ ሰልፊ ኮይነ ክኸይድ ይመርፅ እየ ኢልካ። ሕጂ very interesting። እዚ እዩ እቲ ኣገዳሲ ነጥቢ። እቲ ዓንቲ ወይ ዝተላዕለት ሕቶ እምበኣር። ያ ጀማ ኣክል ባብሉ ያ ይኣክል በሉ። እንዳበኸይቲ ገዲፍኩሞ ዲኹም ይኣክል ምባል? ሓንቲ ክበኩም። ግደፎ እንዶ ይኣክል ኤክስፓየር ኮይና ኣለ። ኣንታ ውርድዎ እንዶ። ሕጂ እታ ኣገዳሲት ነጥቢ ዋላ እቲ ሓይሊ መንእሰይ ኣልዒሉ እውን ድካትዓላ ዝነበረ ነጥቢ እንታይ፣ ናይ ሓይሊ መንእሰይ መካትዒ ነጥቢ፣ እዚ ምንቅስቃስ እዚ ናይ ኩሉ እዩ። ናይ ኩሉ ስለ ዝኾነ እተን ፖለቲካዊ ውድባት ኣብዚ ኸይድ ዘሎ ህዝባዊ ምንቅስቃስ ኢንክሉሲቭ እየን። ስለዚ ስለምንታይ ከም ሼርሆልደርስ ንሪኤን? ስለምንታይ ከም ፓርትነርሺፕ ንሪኤን ነዚኤን? ምክንያቱ ኣካሉ ስለ ዝኾና ዊዝን ኣለዋ፣ ኣብ ውሽጢ ኣለዋ። ሕጂ እቲ ኮንፍሊክት ኦፍ ኢንተረስት ናይ ፖለቲካዊ ውድብን ናይዚ ህዝባዊ ምንቅስቃሳትን ኣበይ ከም ዘሎ ክረአ ይድለ። ምክንያቱ ፎርሙላ ከተውፅእ እንተ ደኣ ኮንካ፣ እቲ ኣገባብ ናይ ቃልሲ ክትርኢ ሓደ ፎርሙላ ከተውፅእ እንተ ደኣ ኮንካ፣ ነዚ ክልቲኡ እዚ እናረኣኻዮ ክትከይድ ክትክእል ኣለካ። ብሓደ ሸነኽ ግደን ተራን ናይዚ ዝኸይድ ዘሎ ህዝባዊ ምንቅስቃስ እንታይ እዩ? ሕጂ እታ ትመፅእ ዘላ እንታይ እያ? ሓደ ተጠርኒፍና ምእንቲ ክንስዕሮ ክንክእል፣ ጥርኑፋት ሓይሊ ኮይና ክንስዕሮ ነቲ ስርዓት እዚ ካብ መሰረቱ ክንብርቅቆ ነቲ ስርዓት እዚ ኩላትና ንሰማምዓሉ እዩ። እዚ ካብ ኮነ ድሕሪኡ እንታይ ክመፅእ ማለት እዩ? እሞ ኣብቲ ዝሰዓርናሉ እዋናት መሰጋገሪ እዋን ከድሊ እዩ፣ መሰጋገሪ ፔሪየድ ክህሉ እዩ። ኣብ ትራንዚሽናል ፔሪየድ እዚ ግደ ናይዚ ህዝባዊ ምንቅስቃስ እንታይ ክኸውን እዩ? ግደ ናይ ፖለቲካዊ ውድባት እንታይ ክኸውን እዩ? ግደ ነቲ ስጉምቲ ዝወስዱ ኣብ ውሽጢ ንብል ስለ ዘለና ንበል ኮኔረላት ተኣኻኺቦም ሓንቲ ሓይሊ ገይሮም ሓንቲ ቦጠለን ገይሮም ኩዴታ ገይሮም፣ ከም ኣብነት እየ ዝወስድ ዘለኹ፣ ምግልባጥ መንግስቲ ገይሮም ከምዚ ኣብ ሱዳን ዝገበርዎ ማለት እዩ። ሕጂ እዚ ሓይሊ እዚ ነቲ ግዜያዊ ስልጣን ነቲ ትራንዚሽናል ፔሪየድ ናተይ ክብሎ ክእል እዩ። ሕጂ እዚ ህዝባዊ ምንቅስቃስ እዚ እንታይ እዩ ክብል? ኖ፣ ልክዕ ከምቲ ኣብ ሱዳን ዝኸይድ ዘሎ ተራና ክንፃወት ፀኒሕና ኢና። እዚ ተራና እዚ ከዓ ኣብዚ ዝኸይድ ዘሎ ናይ መሰጋገሪ መድረክ ግዜና ክንፃወት ንደሊ ኢና። ምክንያቱ ዲሞክራቲክ ኮይኑ ክኸይድ ስለ ንደሊ፣ እንደልዮ ዘለና ስርዓተ ሕጊ ክኸብር ስለ ንደሊ፣ ህንፃ መንግስቲ ክንገብር ስለ ንደሊ፣ ነዚ ከነካይድ እንተ ደኣ ኮይንና ንሕና ግዜና ክንፃወት ኢና ክብል እዩ። እተን ፖለቲካዊ ውድባት ከዓ ኣብዚ ምንቅስቃስ እዚ ስለ ዝፀንሓ፣ ኣብ ቃልሲ ስለ ዝፀንሓ፣ ፅባሕ ንግሆ እውን እቲ ዝቐውም ቅዋም፣ እቲ ዝወፅእ ቅዋም ምእንቲ መሰል ናይ ፖለቲካዊ ብዙሕነት ዘለዎ ክፈጥርን ዝተፈላለያ ፖለቲካዊ ሰልፍታት ክቆማሉ ዝኽእል ብዙሕነት ክረአን ግደና ክንፃወት ኢና ክብላ ክደልያ እየን። ሕጂ ነዚ ሕጂ ኢና ክንሰርሖ ዘለና ወይስ ነቲ ምስግጋር መስርሕ ኢና ወይ ፔሪየድ ኢና ክንፅበየሉ ዝብል ሕቶ ምምላስ የድሊ። ሕጂ ዶክተር ገብረ እንታይ ክርኢ ደላ ኣነ፣ ኣነ ኣብ ፖለቲካዊ ውድብ ኣክቲቭሊ ይዋሳእ ኣለኹን። ኣብዚ በርጌሳዊ ማሕበራት፣ ኣብዚ ህዝባዊ ምንቅስቃሳት ክንቀሳቀስ ፀኒሐ፣ ኣብዚ ሓይሊ ዕማማት ገለ ተሳትፎ ይከራየግ ፀኒሐ። ግን ሓደ ውድብካ ኣክቲቭሊ ይዋሳእ ህዝባዊ ምንቅስቃስ እዚ ውሳኔ ከዓ ስለ ዝወሰንኩምን፣ ካልኣይ ምስታ ክብረትካ ዲግኒቲ እዩ። ሓደ ፖለቲካዊ ሰልፊ ኮይነ ተወደቡ ክብል ፀኒሐስ ኣነ ደይተወደብኩ እንተ ደኣ ኮይነ ክትብል ፀኒሕካ ኣይሰርሕን እዩ፣ ተገራጫዊ እዩ። ስለዚ ከም ኣብ ውድብ ዘለኻ፣ ከም ኣብ ሓደ ፖለቲካዊ ሰልፊ ዘለኻ ተራኹም እንታይ ክኸውን ትመርፅ? ወይ ከዓ እቲ ፎርሙላ ኣብ መንጎ እዚ ህዝባዊ ምንቅስቃስ ብይኣክል ዝኸይድ ዘሎ ህዝባዊ ምንቅስቃስ ምጥርናፍ ካብ ከተማታት ክሳብ ብኣህጉር ደረጃ ክወፅእ ዘለዎ ሽማግለ ብሓደ ሸነኽን እቲ ፖለቲካዊ ውድባትን ከመይ ትሪኦ ንስኻ? ከም ሓደ ፖለቲካዊ ውድብ ኣብ ፖለቲካዊ ሰልፊ ዘለኻን ናትካ ሼር ብኸመይ ከተረጋግፆ ትደሊ? ከም ፓርትነር ብኸመይ ክትሳተፎ ትደሊ? ከተርእየና እንተትፍትን ዝሓሸ ነይሩ። ናተይ ርእይቶታት ኣለኒ። እዚ ርእይቶ ናትካ ምስ ወሰድኩ ግን ፅሒፎም ነይሮም እዮም ካልኦት ኢልካ ነርካ ናብ ብዙሕ ግዜ ነገራት ኣሎ እዩ። ግን እቲ ፅሑፋት ክሪኦ እንከለኹ ኣነ ብሸነኸይ በቢኑ ኦክያለ ክህልወና ክእል እዩ። ንፁር ዝኾነ ነገር ነዚ ቨርቲካል ኤንድ ሆሪዞንታል ዝምድናታት ዝምልከት ነገራት ብንፁር ዝተፃሕፈ ነገር ኣይረኣኹን። ግን እንተሊካ ምስዚ ፅሑፋት እዚ ኣተሓሒዝካ ኮት እንዳገበርካ ከተቕርበልና እንተትፍትን፣ ከተርእየና እንተትፍትን ኣገዳሲ ነይሩ። ዳሕራይ ከዓ ናተይ ርእይቶታት ምሃብኩ ብዛዕባኡ። ስለዚ እንተትድይብ ዶክተር ገብረ ኣገዳሲ ነይሩ ምበልኩ፣ ሓይሊ መንእሰይ እንተፈቒዱ። ኣነ የፍቅድ እየ፣ ፍቓደኛ እንተኾይኑ ዶክተር የፍቅድ እየ። ቀራንን ተዛማድን መገዲ ወይ ፓራሌል ክስታይ ከመይ ይረአ? ዶክተር፣ ኣይ ቲንክ ካብ ሓውና ንቕድሚት ዝቐረበ ናይ ድቤት ፎሩም ሕቶ ኣብኡ፣ ዶክተር፣ ትሰምዑኒ ኣለኹም ዶ? እስማዕ ኣለኹ ኣነ፣ ክቡራት ኣሕዋት። እወ፣ ሰምዓካ ኣለኹ። ኦኬ፣ ጎን ዶክተር፣ መርሓባ፣ ጎን። ኣውፂኻኒ ፀኒሓ መጀመርያ ማለት ዝበዝሕ እኳ ሰሚዐ እየ፣ ግን ብዝኾነ ማለት ነዊሕ እንዱ እዚ ሕጂ። ደሓን ድሕር ገለ ዝተቆራረፀ ኣሎ ዶክተር፣ ዋላ ደሓን እንድሕር ኣቋሪፃትኩም ክድይብ ይኽእል እዩ ምሳኹም። ብሓንሳብ ኮንኩም ማይ ክትሕዝዋ ትኽእሉ ኢኹም። ሓደ ክልተ እንዳበልኩም ክትቀባበሉ ትኽእሉ ኢኹም ነቲ ኣርእስቲ፣ ፀገም ኣይኮነን። እወ፣ ተረዲእካ። እቲ ኪዳን ብርሃነ ዝብሎ ዘለዉ እንተረዲእኒ፣ እዚ ክምለስ ዝግብኦ፣ ክስራሓሉ ዝግብኦ ነገራት እዩ ማለት እዩ። ንሕና ማለት ሲ ከም ኣገባብ ሓደ ሃገራዊ ሓይሊ ክፍጠር ኣለዎ ዝብል ርእይቶ ኣለና ማለት እዩ። እዚ ሃገራዊ ሓይሊ እዚ ከዓኒ ንኩሎም ሃገራዊ ሓይልታት ፖለቲካዊ፣ ሲቪካውን ናይ ህዝብን ምንቅስቃሳት ዝጥርንፍ ክኸውን ኣለዎ ዝብል ርእይቶ ኣሎ ማለት እዩ። ሕጂ ብኸመይ ዝጥርነፍ፣ እንታይ ዓይነት ዝምድና ይህልዎ? ሕጂ እዚ ናይ ማለት ኣብ ዲስካሽን ናይቶም ዝጥርነፉ ሓይልታት ዝምርኮስ እዩ ዝብል ርእይቶ እዩ ዘሎ ማለት እዩ። ሓፈሻዊ ማለት ሲ ዝተፃረየ ማለት ዝተፃፈፈ እዚ ክኸውን ኣለዎ ኢልካ ተብሎ ነገር ዘይኮነ፣ እንታይ ደኣኒ እዚ እቲ ሜላ እንታይ ተደራረበ እዚ ማልታይ ሌቨል ኣላያንስ ፎርሜሽን ዝብል ከም ሜላ። ስለዚ ካብ ታሕቲ ንላዕሊ ዝኸይድ ማለት እዩ። ሕጂ እንታይ ማለት እዩ? ኣብ ታሕቲ ተመሳሰሊ ፕሮግራም ኣብ ላዕሊ ዝቐምጠ ነገር ኣሎ። መሰረታውያን ዝበሃሉ 8፣ 9፣ 10 ዝኾኑ ሃገራውያን መትከላት ኣለዉ። ሕጂ ኣብዘን ሃገራውያን መትከላት እዚኣተን ስምምዕ ዝገብሩ ሓይልታት ሕጂ ሓደ ሃገራዊ ሓይሊ ክፈጥሩ ይኽእሉ እዮም ዝብል እምነት እዩ ዘሎ ማለት እዩ። ሕጂ እቲ እሱ ብዙሕ ሰፊሕ እንድዩ፣ ኣብ ዝሓለፈ ግዜ ኣብዚ ፕረዘንት እኳ ኮይኑ ነይሩ ማለት እንድዩ። ሕማ እዚኣ ትርብሸንላ። ሕጂ ካብ ታሕቲ እንድሕር ጀሚርካ ሓደ ውድብ፣ ሓደ ሰልፊ ወይ ሓደ ማሕበር ሕጂ ምስ ካልእ ከምኡ ዝኣመሰለ ውድብ ማሕበር ሓደ ዓይነት ርእይቶ ኣለዎ። ካብተን ዓበይቲ ከም ሃገራዊ መትከላት ወይ ከዓ ፒላርስ ተቐሚጠን ዘለዋ ካብአን ዝሰፍዐ ካልእ እውን ንኣሽቱ ሎካል ዝኾነ ኣብ ርእይቶ ዝራኸብ እንድሕይኑ እሞ ኣብተን ዓበይቲ እውን ሰማማዕቲ ኮይኑ ኣብ ታሕቲ ሕጂ ናይ ሓባር ሓይሊ ከቕውም ይኽእል እዩ። ሕጂ ሓደ ውድብ ክኸውን ይኽእል፣ ሓደ ሰልፊ ክኸውን፣ ሓድነት ክገብር ይኽእል እዩ፣ ወይ ከዓኒ ጥምረት ክኸውን ይኽእል እዩ። ካልኦት ከዓ ልክዕ ከምኡ ማለት እዮም። ብከምኡ በተን ዓበይቲ ዝራኸብ ኣብ ንኣሽቱ ነገራት ከዓኒ ተመሳሳሊ ርእይቶ ዘለዎ ከምኡ ከዓኒ ክልተ ሰለስተ ግሩፕ ኮይኖም ከዓ ሓደ ጥምረት ክፈጥሩ ይኽእሉ እዮም። እዘን ሕጂ ተጠሚረን ዘለዋ ጥምረታት ከዓኒ ካብኡ ብዝለዓለ ኣብቲ ሃገራዊ ጉዳይ ስምምዕ ስለ ዘለዎን ምናልባት ካብኡ እውን ዝተሓተ ዘሰማምዐ ነገር ተልዩ ጥምረት ምስ ጥምረት ከዓ ካልእ ጥምረት ክፈጥር ይኽእል እዩ። ከምኡ እንዳበለ ብተደራራቢ ዝኾነ ኣብ መሻ ሃገራዊ ሓይሊ ኣብ ላዕሊ ብጥምረት ማለት እዩ። እቲ ጥምረት ሕጂ ፌደሬሽን ክኸውን ይኽእል እዩ፣ ዋላ ካልእ ተኣሽሙ ክኸውን ይኽእል እዩ። ግን ኩለን እተን ሃገራውያን ሓይልታት ኣብ ሓደ ኣምብሬላ ክጥመራ እሞ ሓደ ሃገራዊ ሓይሊ ክፍጠር፣ ሓደ ሃገራዊ ዲሞክራሲያውን ሓይሊ ክፍጠር ዝብል ርእይቶ ኣሎ ማለት እዩ። ሕጂ ዘይተፈትሐ ነገር ኣሎ። ምክንያቱ ብዲስካሽን ዝእለ ነገር ስለ ዝኾነ ናይተን ዝእከባ ሓይልታት ኣብ ዲስካሽን ኣትየን ክፈትሖ ዝግበአን ኣሎ። ሕጂ መሪሕነት ብኸመይ ይምረጥ፣ መሪሕነት እንታይ ሓላፍነት ኣለዎ፣ ንሱ ዲቴይል ዝኾነ ነገራት ኣሎ፣ ከም ርእይቶ ዝቐርብ ማለት እዩ። ከም ሜላ ግን እዚ ከስርሕ ይኽእል እዩ ዝብል እምነት ኣለኒ ከም ሰብ ማለት እዩ ኣነ። ሕጂ ምናልባት እዚ ሕጂ ከም ሜላ እዩ። ሕጂ ዶክተር፣ እንታይ ክኸውን ይኽእል? ዶክተር፣ ናብ ምንታይ ዶክተር እንተፅበብካዮ ሓይሽ መስለኒ። ንኣብነት ፅባሕ ዕለት 23 ኣብ ኣኼባ ትኣትዉ ኣለኹም። ኣይ ቲንክ ኣለኻ መስለኒ ኣብቲ ናይ ስኒት ዘዳልው ኣብዚ ቴምፖ ኣፍሪክ ዘዳልዎ ዘሎ ተኣትዉ ኣለኹም ኣብ ኣኼባ። ፖለቲካዊ ውድባት ክህልዋ እየን ኣብዚ ኣኼባ። ሕጂ እዚ ህዝባዊ ምንቅስቃስ እዚ ከዓ ይኸይድ ኣሎ። ህዝባዊ ምንቅስቃስ ይኸይድ ኣሎ። ንኣብነት ውድብኩም ክዋሳእ ከም ዘለዎ ገይሩ። ካልኦት ውድባት እውን ክሪኦም ከለኹ መግለፂታት ንኣብነት ኣብዚ ቀረባ ግዜ በዓል ወዲ ድቡስ ዘለዎ ምንቅስቃስ ናይ ኣርባዕተ ውድባት ሓደ ፅሑፍ ኣቕሪቦም፣ ኣገዳሲ መግለፂ ኣቕሪቦም። ዋላ እውን ኣብቲ መግለፂታቶም ጥራሕ ዘይኮነስ ኣብ ዝሃቦ ኢንተርቪውስ እንታይ ኢሉ ብንፁር ኣይዘር ክንመርሖ ክንክእል ኣለና ነዚ ምንቅስቃስ እዚ፣ ወይ ክንመርሖ ክንክእል ኣለና ወይ ከዓ ኣካሉ ኮይንና ክንከይድ። ባይቶ ኣብዚ እዋን ሓደ ኣዋጅ ኣውፂኦም ናይ ፈፃሚ ሽማግለን መደምደምታ ናይ ጉባኤን ካልኣይ ጉባኤን ኣውፂኦም። ኣብዚ ብንፁር እንታይ እዮም ኢሎም ተንኪፎም ኣብኡ ኣብዚ ዝኸይድ ዘሎ ናይ ህዝቢ ምንቅስቃሳት ግደና ኣክቲቭሊ ክንዋሳእ ኢና ይብል። ኣብዚ መጨረሻ ናይ ፈፃሚ ሽማግለ ዘውፅዎ ግን እቲ ብዞባታት ዝኸይድ ውደባታትና ከነሕይሎ ክንንቀሳቐስ ኢና ይብል። ሕጂ ረኣዩ እቲ ውድባ ንስኻትኩም ከዓ ከምዛ ትብላ ዘለኻ ኩሉ ኣባልና ብዝተኻእለ መጠን ኣብ ዝኸይድ ዘሎ ምንቅስቃስ ኣክቲቭ ኮይኑ ክዋሳእ ኣካል ናይዚ ምንቅስቃስ ኢና ትብል። ሕጂ ዝተፈላለየ ስእሊ ንሪኢ ኣለና ማለት እዩ። ካብቶም ፖለቲካዊ ውድባትና ዝተፈላለየ ስእሊ ከመይ ይሪኦ ነዚ ምንቅስቃስ እዚ እናረኣና ንኸይድ ኣለና። ብሓደ ሸነኽ እቲ ኣርጉሜንት ዝቐርብ እንታይ እዩ? እምበር እዚ ህዝባዊ ምንቅስቃስ እዚ ዋላ እተን ውድባትና ዝሳተፎ እንተ ደኣ ኮይነን፣ ኩለን እተን ውድባትና ኣብዚ ምንቅስቃስ እዚ ኣብቲ ከተመአን እናተጠርነፋ ዝኸዳ እንተ ደኣ ሃልየን ተደላይነት የብሉን። ከም ፓርትነር ከም ሼርሆልደርስ ክትርእየን ተደላይነት የለን ዝብል ሓደ ሸነኽ ኣሎ። ብኻልእ ሸነኽ ከዓ ኖ እዚአን ክቃለሳ ዝፀንሓ ፖለቲካዊ ውድባት እየን፣ ፖለቲካዊ መትከላት ኣለወን፣ ንፖለቲካዊ ስልጣን ዝወዳደራ ዘለዋ ክወዳደራ ዝኽእላ ንክወዳደራ ዝንቀሳቐሳ ዘለዋ ስለ ዝኾና ካብ ሕጂ ጀሚሩ ንፁር ክህልዎ ኣለዋ ኣብ ውሽጢ እቲ ህዝባዊ ምንቅስቃሳትን እቲ ፖለቲካዊ ሰልፊ ፅባሕ ንግሆ ስልጣን ንምሓዝ ዝወዳደርን ንፁር ዝኾነ ቅርፃ ሒዙ ክኸይድ ኣለዎ ዝብል እዩ። ሕጂ እቲ ሕቶ ዝሓተትኩኻ ከም ፖለቲካዊ ውድብ what's your ambition? ናትካ ኣምቢሽን ማለት what's your wish? እዚ ህዝባዊ ምንቅስቃሳት እዝን ንስኻ ከም ሓደ ፖለቲካዊ ሰልፊ ንፖለቲካዊ ስልጣን ትወዳደርን እቲ ዝምድናኹም ዝምድና ናይዚ ህዝባዊ ምንቅስቃስ እዝን እንታይ ፎርሙላ ኣለ? ፎርሙላ ክትቐርብ ምኽኣልካ ሕፅር ኣቢልካ ነዚኣ ክትሪኣ ፈትን። ንኣብነት ኣብ ፅባሕ ዝመፅእ ኣኼባ ኩልኹም ኣብኡ ኣለኹም። ካብ ህዝባዊ ምንቅስቃሳት ኣለዋ፣ ሲቪክ ማሕበራት ኣለዋ፣ ፖለቲካዊ ኣለዋ። ንሳቶም ከዓ ከም ሓደ ሜድያ ሕቶታት ከቕርቡልኩም እዮም ወይ ናይ ዘተ መኣዲ ክቐርቡ። ሕጂ ክሓተካ እወ፣ ተረዲኣካ ብርሃነ። ካልኣይቲ ክሓተካ እወ። ከለኹ ዶክተር ክሓተካ እንታይ እዩ ፐርፐዝ ናይዛ ኣኼባ እዚኣ? እወ፣ እንታይ ግበሩ መስለኩም? እቲ ሕቶታት ክቡር ሓወይ መን ኢኻ በብሓደ እንዳሓተትኩም እንዳተሓታተትኩም ክትከዱ መታን ሕፅር ሕፅር ዝበለ መልሲ እውን እንዳተወሃብኩም ክትከዱ። በዛ ሓቲትካያ ዘለኻ እሞ ቅድም ንዶክተር ንስምዓዮ፣ ደሓር ክትሓትት ትኽእል ኢኻ፣ ዶክተር እውን ክሓተካ ስለ ዝኽእል ከምኡ እንዳገበርና ክንከይድ እቲ ድቤት። ኦኬ፣ ታንክ ዩ። እወ፣ እንታይ መስለካ ብርሃነ፣ ክልተ ኣፕሮች ክኸይድ ይኽእል። ዘይተወደአ ነገር እንድዩ። ምክንያቱስ ከም ርእይቶ ክህልወካ ክእል እንድዩ፣ ግን ኣፕሮች እዩ። ሕጂ ንምሳሌ እዚ ናይ ህዝባዊ ምንቅስቃስ ለዓል ስለ ዘሎ ሲ ሕጂ እተን ውድባት እውን ኣባላተን ሲ ኣብ ከተማ ማለት ሲ ኣብ ባይታ ሲ ኣብ ከተማታት እዮም ዘለዉ። ሕጂ ናይ ከተማታት ምውዳብ ናይ ህዝቢ እንድሕር ተበጊሱ ሲ ሕጂ እተን ውድባት እንታይ ኣድለ ስልሰን ዲዞልቭድ ኮይነን ሲ ኣብቲ ናይ ሎካል ዝኾነ ከባቢ ኣብኡ እንድሕር ኣባላተን እንድሕር ኣለዉ ኮይኖም ኣባላት እንድሕር ኮይኖም ሲ ንሰን ህላዌ ኣየድልን እዩ ዝብል ኣብ ማለት ሲ ክህሉ ይኽእል እዩ ማለት ከምኡ ርእይቶ ማለት እዩ። ሕጂ እቲ ናይ ብከተማታት ገሰ ናይ ከባቢ ድሓር ከዓ ናይ ኣህጉር ድሓር ናይ ዓለም ዘሎ ከዓኒ እቲ ሊደርሽፕ ናይ ፖለቲካ ምንቅስቃስ ናይ ኤርትራ ንዲሞክራሲ ዝግበር መሪሑ ከም ሓደ ኣካል ኮይኑ ይኸይድ። ድሓር ብድሕሪኡ እቲ ናይ ምስግጋር ድዩ ካልእ ድዩ ካልእ እዚ ሓይሊ እዚ ይመርሖ። ሕጂ ውድብ ዝበሃል የለ፣ ሲቪክ ዝበሃል የለ፣ ናይ ህዝቢ ጥራይ ይኸውን ዝብል ኣፕሮች ከም ሓደ ኣፕሮች እሱ ክውሰድ ይከኣል እዩ። ዲቤት ክኸውን ይኽእል እዩ ማለት እዩ። ናቱ ሜሪትን ዲሜሪትን ክትዛረበሉ ትኽእል ኢኻ ማለት እዩ። ከም ሓደ ኣፕሮች እሱ ክኸይድ ይኽእል እዩ። ኣነ ግን እንታይ ዝብል ዘለኹ መስለካ፣ ናተይ ርእይቶ ናህና እውን ማለት እዩ እንታይ እዩ እዚ ምንቅስቃሳት እዚ እሲ ብሓደ ማለት ውድብ፣ ናይ ፖለቲካ ማሕበር፣ ናይ ሲቪክ ማሕበር፣ ናይ ህዝቢ ማሕበር፣ እዚ ዋላ ኣብ ሰለስተ ንጥመሮ ማለት እዩ። ካልእ ናይ ሞያውያን ማሕበራት እውን ክነብል ንኽእል ኢና። ሞያ ብብዙሕ ማለት እዩ። ናይ ሕጊ ክኢላታት፣ ናይ ሕክምና፣ ናይ ካልእ ብዙሕ ተኣሽሙ፣ ናይ ተምሃሮ፣ ናይ ካልእ እውን ክህሉ፣ ናይ ሞያ እውን ብሓደ ሸነኽ ክተብል ትኽእል ኢኻ። ኣርባዕተ ሓሙሽተ ቀጸላታት ክተብሎ ትኽእል ኢኻ። ሕጂ ኢዘር እዚ እንታይ ክኸውን ይኽእል? ሓደ ኣፕሮች ኣብ ታሕቲ፣ ካብ ታሕቲ ንላዕሊ ዝርጋሕ እንድዩ። እዚኦም ሕጂ ከም መቃልስቲ ብሓደ ኣብቲ ከባቢ ዘለዉ ሓደ ጥምረት ክገብሩ ክእሉ ፖሲብል እዩ ማለት እዩ። ሕጂ ተመሳሳሊ ዝኾነ መደባትን ፕሮግራምን ዘለዎም ከዓኒ ጥምረት እናፈጠሩ በቲ ካልእ ከዓ ጥምረት፣ ተን ጥምረት፣ ጥምረት እናኸዳ፣ ተን ጥምረት ግን ንኩሎም ዝሓዛ ክኾና ክእላ እየን። ኣብ ውሽጢ እታ ጥምረት ክሕቆፍ ይከኣል እዩ። እቲ ካልእ ኣፕሮች ሕጂ ሞር ፊዚብል ክኽእል ዝብሎ ማለት እዩ፣ ፖለቲካ ውድባት ብሓደ ሸነኽ፣ ሲቪክ ብሓደ ሸነኽ፣ ናይ ሞያ ብሓደ ሸነኽ፣ ናይ ህዝቢ ብሓደ ሸነኽ፣ እዚኦም በዚ ኣገባብ እዚ ካብ ታሕቲ ንላዕሊ እንዳተጠምሩ፣ እንዳተጠምሩ፣ እንዳተጠምሩ ግሎባል ዝኾነ ጥምረት ናይ ህዝቢ፣ ግሎባል ዝኾነ ጥምረት ናይ ፖለቲካ ውድባት፣ ግሎባል ዝኾነ ጥምረት ናይ ሞያ ማሕበራት፣ ግሎባል ዝኾነ ጥምረት ናይ ሲቪክ ማሕበራት፣ ዋላ ሓሙሻይ እውን ናይ ሚድያ፣ ዋላ ሕድሪ ጀጋንና ካልኦት ካልኦት ማለት እዩ። ግሎባል ዝኾነ ጥምረት፣ እዘን ኣርባዕተ ሓሙሽተ ጥምረት እዚአን ብሓደ ንዐን ከዓኒ ዝጠምር ሓደ ኣምብሬላ። እዚ ሕጂ እንታይ እዩ ዘድሊ ማለት እዩ? ኣብቲ ላዕሊ ዝጥመር ሃገራዊ ሓይሊ ነብሲ ወከፎም ታራ እንታይ ይኸውን? መሪሕነት ክመርፁ እዮም። ኣብ መሪሕነት ኣብ ምምራፅ ይኹን ከመይ ይኹን፣ ታርኦም እንታይ ይኹን፣ እዚ ሕጂ ዲቤትድ ክኸውን ዝግብኦ ማለት እዩ። ግን ከም ኣፕሮች ሓደ ሃገራዊ ሓይሊ ብከምዚ ክፍጠር ይኽእል ዝብል እምነት እዩ ዘለኒ። ሞስት ፊዚብል ከዓ እሱ ክኸውን ይኽእል እዩ ዝብል እምነት ኣለኒ። ከምኡ እዩ ርእይቶይ ናተይ ማለት እዩ። ሕጂ እቲ ካልእ ኣፕሮች ዝበልክዎ እንታይ እዩ? እዛ ኣብ ላዕሊ ትፍጠር ዘላ ጥምረት፣ ዋንስ ብላዕሊ ዘሎ ጥምረት ምስ ተፈጥረ፣ ናይዘን ሓሙሽተ ንብለን ዘለና፣ ሕጂ ንታሕቲ ክዝርጋሕ ይከኣል እዩ ማለት እዩ። ብድሕሪ እዩ ማለት እንታይ ማለት እዩ? ኣብ ታሕቲ እዘን ሓሙሽተ ጥምረት እዚአን ኣብ ሓደ ከተማ ዘለዉ ብሓደ ክሰርሑ ይኽእሉ እዮም ብድሕሪ እዩ ማለት እዩ። ሓደ ንሱ እውን ንባዕሉ እቲ ቼን ኦፍ ኮማንድ እዩ። እዚ ሕጂ ተኣሽሙ ዝገብር ማለት እዩ። ክስራዕ ዝግብኦ ነገር እዩ። ናይ መን ትእዛዝ ኢኻ ትወስድ ሕጂ ዝብል ሕቶ ኣሎ ማለት እዩ። ዝመፅእ ክፍታሕ ዝግብኦ፣ ክእለ ዝግብኦ ማለት እዩ። እቲ በብወገኑ ናይ ፖለቲካ ማሕበር ኣብ ሓደ ጥምረት እንድሕር መፂኡ ላዕሊ፣ ኣብታ ዘለዉ ከዓኒ እቲ ጥምረት ተፈጢሩ ስለ ዘሎ ኣብ ሓደ ከተማ ዘለዉ ናይ ፖለቲካ ማሕበራት ከዓ ሓደ ጥምረት ክፈጥሩ ይኽእሉ እዮም ማለት እዩ። እቲ ናይ ካልእ ናይ ፖለቲካ ናይ ሲቪክ ማሕበራት ኣብ ሓደ ከተማ እንድሕር ኣለዉ ከዓ ኣባላት እሶም ከዓ ሓደ ጥምረት፣ እቲ ናይ ካልእ እዞም ሕጂ ኣብ ሓንቲ ከተማ ዘሎ እዘን ሓምካ ተጠሚሮም ሓደ ጥምረት ኣብታ ከተማ ክፈጥሩ ይኽእሉ እዮም ማለት እዩ። ሕጂ ብዙሕ ነገር ዘድልዮ ነገር ኣሎ ማለት እዩ። ሕጂ ከም ኣፕሮች እዚ ክንወስድ ንኽእል ኢና። ምክንያቱ እቲ ሆሪዞንታል ኤንድ ቨርቲካል ሪሌሽንሽፕ ሕጂ ናይ ብሓቂ ብዙሕ ነገር ዘድልዮ ነገር እዩ። እዚ ሕጂ እቲ ከምኡ ንብሎ ዘለና ቨርቲካሊ ምስቲ ንስኻ ዘለኻዮ ትራኸብ ኣለኻ። ሓደ ቼን ኦፍ ኮማንድ ኣለካ ቨርቲካሊ ዝመፅእ፣ ሆሪዞንታል ከዓኒ ምስዚአን ከዓ ትራኸብ ኣለኻ። ሕጂ ብኸመይ እዚ ይዓዪ ብኸመይ ይስራሕ ዝብል ብዙሕ ነገር ዘድልዮ ጉዳይ ስለ ዝኾነ ዘይተወድአ ገር ዘይተመለሰ እዩ። ብዙሕ ምሕሳብ ዘድልዮ፣ ብዙሕ ከዓ ዝርርብ ዘድልዮ ኮይኑ ዝስማዓኒ ማለት እዩ። ስለዚ ሕጂ ንሕና ሰብ ክውደብ ኣለዎ። እዚ ሕጂ ዝምቃስ እዚ ናይ ይኣክል ሰብ ኣብ ከከተምኡ ክውደብ ኣለዎ። ብዘይ ውድብ ድዩ ብዘይ ውድብ ብዘይገድስ ክውደብ ኣለዎ ክበሃል ከሎ ቨሪ ሲምፕሊስቲክ እዩ እቲ ኣፕሮች። ግን ከዓኒ ብሓደ ክሰርሕ ሓደ ዝኾነ ሉዝ ዝኾነ ጥምረት እውን ክኸውን ይኽእል እዩ። ብሓደ ክሰርሕ መታን ግን ንሱ ክግበር ኣለዎ ይብል፣ ግን ክስራሕ ዝግብኦ ነገር ከዓ ብዙሕ ኣሎ ማለት እዩ። ዛትስ ዋይ ሕጂ ክሳብ ሕጂ ዝፀንሐ እንድሕር ርኢኻ ከምዚ ዘለና ሓበሬታ ኣብ ነፍሲ ወከፍ ከተማ እዚ ክለዓል ከሎ እቲ ቴንሽን ዝመፅእ ሕጂ ኣብ መንጎ ናይ ውድባት ኣባላትን ዘይተወደቡን ኣብ ሓደ ከተማ ዘለዉ ብሓደ ክሰርሑ ኢሎም ንሓደ ምትእኽኻብ ክፈጥሩ ከለዉ ሕጂ ኩሉ ግዜ እዚ ቴንሽን እዚ ኣሎ። ዘይተፈትሐ እንድሕር ህዝቢ ተኣኪቡ እቲ ናይ ፖለቲካ ውድብ ንሱ ኣየድልን እዩ፣ ዲዞልቭ ክኸውን ኣለዎ ዝብል ስምዒት ስለ ዘምፅእ፣ እሱ ከዓ ሬዚስታንስ ስለ ዘሎ ብዙሕ ግዜ ተንሽን ይፈጥር እዩ ማለት እዩ። ብዝኾነ ግን እዚ ኣገዳሲ እዩ፣ ከም ኤርትራውያን ዜጋታት ክንዛረበሉን ክንፈትሖ ዝግባኣናን እዩ። ስለዚ እቲ ዝበልካዮ ኣብ ቦትኡ ኮይኑ ብዙሕ ምምርማር፣ ብዙሕ ምሕሳብ ዘድልዮ ጉዳይ እዩ። ሕጂ ደፊኒቲቭ ዝኾነ መልሲ እዚ እዩ ጥራይ ክብል ኣይኽእልን እየ። ከም ርእይቶይ ግን እዚ ተደራረበ ወይ ማልታይ ሌቨል ኣላያንስ ፎርሜሽን ዝብል እሞ ነፍሲ ወከፍ ቀጸላ ከዓኒ ክትጥቀመሉ ትኽእል ኢኻ። ድሓር ተን ቀጸላታት ብኡ ከምኡ ምስ ተሰርዓ ኣብ ላዕሊ ተን ቀጸላት ከዓ ሆሪዞንታሊ ክራኸባ ክእላ እየን። ንሰን ተራኺበን ሕጂ ሓደ ሃገራዊ ጽላል ፈጢረን ብሓባር ይቃለሳ ማለት እዩ። ሕጂ እዚ ናይ ስኒት ማለት ሕጂ ኦፊሻሊ ከም ሰብ ዛረብ ስለ ዘለኹ ሕጂ ዋላ ንውድብ ወኪለ እውን ኣይኮንኩን፣ ነቲ ናይ ስኒት መጽናዕቲ ጉጅለ እውን ወኪለ ስለ ዘይኮንኩ ክዛረብ ኣይኽእልን እየ። ግን ከም ርእይቶ ኣብ ዝመጽእ ዘሎ ሓምለ እቲ ንሕና ኣቕሪብና ዘለና ዶኩመንት ነዚ ኣድረስ ክገብር እዩ ሕጂ ትጽቢት ዘሎ ማለት እዩ። ስለዚ ኩልኹም ኣብኡ ክትርከቡ እሞ እዚ ናይ ሓባር ዲስካሽን ዘድልዮ ነገር እዩ፣ ብሓባር ክንዝትየሉ ኢና እምነት ኣለኒ። እዚ ናይ 23 ትብሎ ዘለኻ ብርሃነ፣ ንሱ ማለት እቲ መደብ ኣይፈለጥክዎን፣ ግን ሕጂ እዩ ማለት እዩ። ሎማዓንቲ ጀሚሩ ኣሎ፣ ክሳብ ጽባሕ ክቕጽል እዩ። እንታይ እንታይ እዮም መደቦም፣ ከመይ እዮም ገብሩ፣ እቲ ውጽኢት እንታይ ይኹን ምዃኑ ከዓ ሓቢርና ክንሪኦ ኢና ማለት እዩ። ስለዚ ፖለቲካ ውድባት ድዮም ጥራይ ኣኪቦም ዋላ ሲቪክ ዘሎ ናይ ህዝቢ ኣሎ ድዩ ኣይፈለጥኩን ኣለኹ። ከመይ እዮም ክርእይዎ፣ እንታይ ከም ዝገብሩ ክንሪኦም ኢና ማለት እዩ። ስለዚ እዚ ኣብ ቀጻሊ ክንዘራረበሉ ንኽእል ክነማዕብሎ ምዃንና እየ ዝርዳእ። ብዛዕባ እዚ ናይ ህዝቢ ከመይ ገይሩ ይወደብ፣ እንታይ ይገብር፣ ምስ ናይ ውድባት እንታይ ዝምድናታት ይህልዎ፣ ብኸመይ ዝብል ግን ከምኡ ዝፀሓፉ ግን ኣለዉ። ሕጂ ዲቴይል እቲ ፅሑፍ ሰፋሕቲ ስለ ዝኾነ ብዙሕ ተኣሽሙ ክብል ኣይኽእልን እየ፣ ብዛዕባኡ ክምድር ኣይኽእልን እየ። ግን ከምኡ ዝፀሓፉ ሰባት ከም ዘለዉ ፈልጥ እየ ማለት እዩ። ስለዚ ብርሃነ ከዓኒ እዛ ትብላ ዘለኻ ካንሰፕት፣ እዛ ቨርቲካል ሆሪዞንታል ዝምድናታት እንታይ ከም ትመስል ከዓኒ እንተ ጽሒፍካ ኸዓ ክነንብብ ኢና፣ ክንጽበ ኢና ማለት እዩ። የቐንየለይ። ታንኪዩ ዶክተር። ኣነ ደቤት ክጽውዕ ከለኹ ሲ እዞም ክኢላታት ተኣብዩ። ይስማዕ ኣለኹ ዶ? ይስማዕ ኣለኹ። ታንኪዩ ዶክተር ብርሃነ፣ ኩልኹም ኩልኹም። ኢሳያስ እንታይ ባህርያት ኣለዎ መስለኩም? ኣብ ቴሌቪዥን በይኑ ኮይኑ ድቤት ክገብር በይኑ። ንሕና ከዓ ክኢላታት ድቤት ክገብሩ ብክብረት ንዕድም ንሓትት። ብክብረት ኢና ንዕድም ንሓትት። ግን የለን። እንታይ እዩ እቲ ጸገም? ኣነ ማለት ከም ሕቶ እየ ዋላ ከቕርቦ። እንታይ እዩ እቲ ጸገም? እቲ ጸገም ማለት ፕራክቲስ ንገብር ኢና ኣብዚ፣ ግን ክኢላታት፣ ምሁራት፣ ተቓለስቲ ዓበይቲ ድቤት ክንብሎም ከለና ይኣብዩና እሞ ብኸምኡ እየ ጉጅምጅም ኣለኻ ተኾንካ ተቐበለኒ እሞ ታንኪዩ። ክቡራት ኣጋይሽናን ሰማዕትናን ተኸታተልትናን ርእይቶ ዝሃብኩምን ሕቶታት ዝሃብኩም ኩልኹም ታንኪዩ። ኣብ ቀጻሊ ግን ናይ ምሁራት ድቤት ክንገብር፣ ክቡራት ምሁራት ኤርትራውያን ፕሊስ ኣብ ሕድሪ ጀጋኑና ክስታይ ግበሩ፣ ክንዕድመኩም ፍቓደኛታት ኩኑ። ድቤት ከነካይድ ናይ ምሁራት ኣርእስትታት ኣልዒልና ኣብቲ ርእስቲ ስፍሕ ዕሙቕ ዝበለ ክትዕ ክካየድ። ምኽንያቱ መብዛሕትኡ ግዜ ክትዕ ሓደ ካብቲ ዝዓበየ መምህርን ትምህርትን እዩ። ክትዕ መምህርን ዲሞክራሲ እንድሕር ኢልና እቲ ክትዕ ብኸመይ ይኸይድ ወሳኒ ተራ ኣለዎ ኣብቲ ዲሞክራሲ። እቲ ክትዕ ትምህርትን ኣስተምህሮን ጌርና ተወሲድናዮ ዲሞክራሲ ንሳ እያ እሞ ክቡራት ምሁራት፣ ተቓለስቲ፣ ዓበይቲ፣ ሕጂ እውን ክንዕድመኩም ከለና ምስ ኩሉ ኣኽብሮት፣ ከይዓደምናኩም እውን ኣርእስትታት መሪጽኩም ወይ መሪጽና ክንጽውዓኩም ከለና ኣብኡ ክትዕ ከተካይዱ፣ ስነ ፍልጠታዊ ክትዕ ማለት እዩ። ካብቲ ንሕና ዘይስነ ፍልጠታዊ ክትዕ ነካይድ ኢና። Because we have to do the practice፣ ክንለማመድ እውን ኣለና። ዲሞክራሲ ቆልዓ እዩ፣ ታተ እዩ፣ ፕሮሰስ እዩ። ኢልና ስለ ንኣምን። ምሁራት ኣካላት ከኣ ብፍላይ ኣብ ደንበ ተቃውሞ ዘለኹም ድቤት ናይ ምግባር መንፈስ በጃኹም ኣተኣታትዎ። ምኽንያቱ ኢሳያስ ንበይኑ ብዘይ ዝኾነ ዓይነት ክትዕ ክካትዓካ፣ ድቤት ክገብር፣ ምሳኻ ክስታይ ክገብር ንዝበለ ይኣስሮ እዩ። ይኣስሮ። ንድቤት ከኣ ኣብዚኣ ነቐፌታ ኣይኮነትን፣ ግን ፕሊስ ለበዋ እያ። ጉጅምጅም ብጻይ መርሓባ። ጉጅምጅም ሓዛ እሞ ኣብ ሪጋ ዘለኹም፣ ተዘይተጋግየ ሽሻይ ሸውዓተ ኣለኻ፣ በጋይት ክልተ ሓፍትና ኣዴና በጋይት ሽሻይ ተለኻ፣ ጉጅምጅም ሓዛ ኢኻ እታ ሸውዓተ 10 ደቂቕ፣ ሽሻይ ሸውዓተ ወይ ባሻይ፣ ባሻይ ሸውዓተ፣ ሶሪ፣ ባሻይ። ባሻይ፣ I think በጋይት ከኣ ብድሕሪኡ ማይክ ንኣኹም። ኦኬ፣ ኣዴና በጋይት ኣለኺ እንተኾንክን ባሻይ ኣብያቶ ኣላ መስለኒ። ባሻይ ሸውዓተ ኣብያቶ ኣላ፣ ኣዴና በጋይት ሓዝኣ። ማይክ ሓዝዋ ያ ጀማዓ፣ ማይክ ሓዝዋ። ሕጂ ኸ ይስማዕ ዶ ኣለኹ? ሕጂ መጽኣ ኦኬ፣ ባሻይ። መጺኹም ኣለኹም፣ መጽየ ዶ? ኣቦና ባሻይ ሸውዓተ። ኣነ ታንክ ዩ፣ ጉጅምጅም። ቆቢዕ ኣቲኻ እቶ። ኣለኹም፣ ኣለኹም፣ ጎን። ኦኬ፣ ኣለኹ። ሕራይ እምበኣር ትሰምዑኒ እንድሕር ኣሊኹም፣ ቴንክ ዩ። ከመይ ኣለኹም? ከመይ ትኾኑ? ከመይ ቀኒኹም? የቐንየልና ኸኣ ነቲ ኩሉ ትገብርዎ፣ ነቲ ህዝቢ ተመያይጥዎ ዘለኹም፣ ይባላላሕ ኣሎ፣ ብሓቂ ጽቡቕ እዩ። ከምኡ ክቕጽል ከኣ ተስፋ ንገብር። ጻማ ከኣ ይሃብኩም ንኹልኹም ማለት እዩ፣ ንኹላትና። እቲ ሎሚ ፕሮፌሰር ኣርኣያ ሒዝዎ ዝመጸ ኣርእስቲ ኣገዳሲ ኮይኑ፣ ቁሩብ ግን የማን ጸጋም ይብል ስለ ዝነበረ፣ ምናልባት ሓንሳእ ፋሕ ይብለና ነይሩ። ምኽንያቱ ጎናዊ ዝኾነ ሕቶታት ኣቱ ስለ ዝነበረ ማለት እዩ። እቲ ኩሉ ግዜ እንተተኻኢሉ ኣብቲ ዝመጸ ርእስቲ ፎካስ ተጌርና ጽቡቕ እዩ። ብዛዕባ ይኣክል እዩ እቲ ኩነታት። ብዛዕባ ይኣክል ክንዛረብ እንድሕር ኮይንና፣ እቲ ወድዕነት ንዑ ይሓትት ስለ ዘሎ እዩ። ኩሉ ግዜ ብዛዕባ እቲ ወድዓዊ ኩነታት ኣተኪርካ ክትዛረብ ከለኻ ብጣዕሚ ጠቓሚ እዩ። ምኽንያቱ ድማ ካልእ ወድዕነት ክፈጥረልካ ስለ ዝኽእል፣ ኣብኡ ዲስካስ እንድሕር ጌርካ ካልእ ወድዕነት ይፈጥረልካ እሞ ንቕድሚት ክትከይድ ትኽእል ማለት እዩ። እቲ ሕማቕ ነገር እንታይ እዩ? ንድሕሪት ከይትኸይድ ምጥንቃቕ እዩ። ኣቐዲሙ ክመጽእ እዚ ይኣክል ምደለና ኔርና። ከም ሓሳብ፣ ከም ቲዮሪ፣ ነፍሲ ወከፍ ውድብ ኢልዎ ኸውን እዩ። ከም ሓሳብ፣ ከም ናብ ተግባር ክወስድ ዝኽእል መንገዲ ግን ኣይተወስደን። ውደባ ብመሰረቱ፣ ከምቲ መምህር ኢንክዋይልድ ክብሎ ዝጸንሐ፣ ኣገዳሲ እንድዩ፣ ከይተወደብካ ክትዕወት ኣይትኽእልን ኢኻ፣ ግን ተወዲብካ እውን ክትፈሽል ትኽእል ኢኻ ማለት እዩ። ካብ ህግደፍ ንላዕሊ ዝተወደበ የለን። ንሱ ድማ ኣፍሺሉና ማለት እዩ። ተሪር ዝተረረ ውደባ ናይ ዲክቴተርስ እዩ፣ ግን ዘይጠቓሚ ዝኾነ ስለ ዝኾነ፣ የውድቐካ፣ ይሃስየካ፣ ንሃገር የጥፍእ ማለት እዩ። ንሕና ንቃለስ ዘለና ይኣክል ክንብል ከለና ሕጂ ብመሰረቱ፣ ስርዓት ኢሳያስ ወይ ባዕሉ ኢሳያስ ኣብ ኢትዮጵያ ከይዱ ሂበኩም ኣለኹ ስለ ዝበለ ኣይኮነን። ብመሰረቱ ዲክታተርያዊ ስርዓት ኣብ ዓዲ ስለ ዘሎ እዩ። ዋላ ከምኡ ከይበለ ከሎ ከም ሓደ ፓርቲ፣ መላኺ ፓርቲ መጠን፣ ንሕብረተሰብና ስለ ዘብረሰ፣ ንማእቶትና ስለ ዝደርቆሰ፣ ንህዝብና ስለ ዘጥፈአ፣ ዝደምሰሰ፣ ኣደዳ ሞትን ማእሰርትን ስደትን ስለ ዝገበረና፣ እዚ መላኺ ስርዓት እዚ ክኸይድ ኣለዎ ዝብል መትከል ሒዝና፣ ነዊሕ ጌርና ተበጊስና ማለት እዩ። እንተ ደኣ እዞም ሕጂ ኣብ ኢትዮጵያ ከይዱ ሂበኩም ኣለኹ ስለ ዝበሎም ኮይኖም ዝሓርቁ ዘለዉ፣ ምናልባት ቁሩብ ዘንጊዖም ኣለዉ ማለት እዩ። ኣይንጸልኦም ኢና፣ ንፈትዎም፣ ደስ ኢሉና ኣሎ። ክመጹና ንደሊ ብኸምኡ። ግን መሰረተ ሓሳብ ናይቲ ቃልስና ክርድእዎ ኣለዎም። ዋላ ምስ መጹ ናባና ሕጂ ንሱ ከም ዘይኮነ እቲ ጉዳይና፣ ጉዳይና እቲ ኣቐዲሙ ዝጸንሐ ምልካዊ ስርዓት ብምህላው ኣብ ዓድና ምዃኑ ክንፈልጥ ኣለና። ንዕኡ ኢና ይኣክል ኢልናዮ። ነዊሕ ዓመታት ከኣ ጌርና ኣለና ይኣክል ማለት እዩ። ሓደ ጭርሖና ግን እንታይ ነይሩ? እቲ ኣወዳድባና ፋሕ ጭንግራሕ ስለ ዝነበረ፣ ዋላ ይኣክል እንዳበለ ከሎ ፋሕ ጭንግራሕ ዝበለ ስለ ዝነበረ፣ እቲ ምውዳብቲ ኣፍራይ ኣይነበረን። ሓደ ዕድል ነይርዎ፣ ናይ ውደባ ውደባ ክገብር። ንሱ ድማ እቲ ኩሉ ግዜ ዝደኸምናሉ፣ ዝረብረብናሉ ዩናይትድ ፍሮንት ምፍጣር ማለት እዩ። ስለዚ፣ ኣነ ውድብ እየ ነይረ ኢለ ዘመክሓኒ ነገር ኣይኮነን። ምኽንያቱ እቲ ነቲ ኣወዳድባይ ከዐውቶ ዝኽእል ኣስካላ ካልእ ስለ ዘይፈለጥክዎ፣ ነቲ ምስጢር ስለ ዘይፈለጥክዎ፣ ነቲ ንህግደፍ ከውድቕ ዝኽእል ውደባ ስለ ዘይፈለጥክዎ፣ እቲ ዩናይትድ ፍሮንት ብሓባር ኮንካ ምቅላስ ማለት እዩ። እቲ ውድበይ ንዓይ ጥራይ ሳትስፋይ ይገብር ነይሩ ማለት እዩ። ንዕኡ ጥራይ ከዓ ኣከላኸለሉ ነይረ ማለት እዩ። ከምኡ ከዓ ኢና እቲ ዝሓለፍናዮ። ስለዚ እንታይ እንዳኾነ ከይዱ እንድሕር እቲ ወድዕነት ኣንቢብናዮ ብግቡእ፣ እቲ ውድባት ናይ ምምራሕ ደረጃ ሒዙ ሰዓብቲ ደይብሉ ኮይኑ ተሪፉ። እዚ እቲ ሓቂ እዩ። ፎሎወርስ ደይብሉ ኮይኑ ተሪፉ። ሊደርሽፕ ብዘይ ፎሎወርስ ድማ ዋላ ሓንቲ ነገር ኣብ ዘብፅሓካ የብሉን። እዚ ድማ ባዕሉ እቲ ወድዕነት ነጊሩና። እቲ ሰዓቢ ክኸውን ዝግብኦ መን እዩ? እቲ ሕጂ ሒዝናዮ ዘለና ወለዶ፣ ንእሽተይ ወለዶ ንሱ እዩ ማለት እዩ። እዚ እዩ እቲ ክስዕብ ዝነበሮ። ክስዕብ ግን ኣይለኣኸን፣ ምክንያቱ ዲስኮኔክትድ ኮይኑ፣ በቲ ሓደ መንገዲ ህግደፍ ዲስኮኔክት ገይርዎ፣ በቲ ካልኣይ መንገዲ ከዓ እቲ ደንበ ተቃውሞ ዝነበረ ውድባት ኣትራክቲቭ ኮይኑ ማግነታይዝ ክገብሮ ስለ ዘይከኣለ፣ ክስሕቦ ስለ ዘይከኣለ፣ ክፅግዖ ኣይከኣለን እቲ መንእሰይ ማለት እዩ። ተንከባቢ ግን ሕጂ እቲ መድረክ ተቐይሩ እንሆ እዚ ይኣክል ምስቲ ኩሉ ጉድለታቱ ብዘየገድስ ተላዒሉ ኣሎ ማለት እዩ። ናው ኣረኣእያና እንታይ ክኸውን ኣለዎ ሕጂ? ብንጹር መንገዲ ውድባት ዝነበርና ይኹን ዋላ ውድባት ዘይነበርና፣ ወይ ተወዲብና ነርና ንሓድጎ፣ እንደገና ንውድብ፣ ኣብ ከምዚ ዝኣመሰለ ሸንኮለል ኢና ነርና ማለት እዩ። እዚ ወድዕነት እዚ ምስ መፀ ሕጂ እንታይ ንግበር? ንጹር ክኸውን ኣለዎ ኣረኣእያና። ንደግፎ ዶ ብቐጥታ ወይ ዕጢጢ ንበል? ሓደ ርብዒ ፍርቂ ወይ ገለ ጎኒ ናትና ኣብ ውድብና ላዕልን ታሕትን ምባል ኮይኑ፣ ገለ ቁሩብ ድማ ኣይንጸልኦ ኢና፣ ጽቡቕ እኮ እዩ፣ ግን ናበይ እዩ እንታይ ድመስልታት ክንብል ከዓ ምኽንያታት ንፈጥር ማለት እዩ። ሓደ ዝኾነ ይኹን ምልዓዓል ጉድለት ዘይብሉ ነገር የለን። ጉድለት ዘይብሉ ነገር ከም ምህላው ንፈልጥ ከዓ ታሪኽና እንድሕር ኣንቢብና ጥራሕ ኢና። ንሕና ጉድለት ነይሩና ዶ? ኣይነበረናን። መዓት ጉድለት ነይሩና። እሱ እንዲ ኩሉ ሰበብ ፈጢሩ ዘሎ እምበር ህግደፍ ሓያል ስለ ዝኾነ ስለ ዝኾነ እኮ ኣይኮነን። ናትና ኣወዳድባ ን40 ዓመት ዝኣክል እዚ ካብ ወለዶ ንላዕሊ ማለት እዩ ዝኣክል ቁም ነገር ከይገበረ ስለ ዝፀንሐ ማራኺ ክኸውን ኣይከኣለን። ስለዚ ጉድለት ከም ዝነበረና ክንኣምን ኣለና። ኣነ ተጋግየ ዝበለ ውድብ ክሳብ ሕጂ ሰሚዕኩም ትፈልጡ ዶ? ንሕና ተጋጊና ኢና፣ ከምዚ ጌርና ኢና ኣበላሽናዮ ነገር፣ እዚ ጌጋታት እዚ ተሪኽና ኣብ ስራሕና፣ ከምዚ ክንገብር ተዓንቂፍና፣ ነዚ ወለዶና ክንተኣሳሰሮ ኣይከኣልናን፣ ነዚ ዝቕፅለና ወለዶ ከምዚ ክንገብር ኣይከኣልናን ዝበለ ኣሎ ዶ ሓደ? ኣብዚኣ ሕጂ እቶም ውድብ ኣለና ትብሉ ሲ ተዛረቡ እስከ። በጀካ ክንፋናጨልን ፋሕብትን ክንብልን ሆ ክንብልን ዘየድሊ ኣጀንዳ ሒዝና ሓንሳእ ብሰላማዊ ክንብል፣ ሓንሳእ ብኩለንተናዊ ክንብል፣ ኣብኡ ደጥፋእናዮ ኤነርጂ ክንደይ ክትብልዎ ትኽእሉ? ነዚኣ ከማን ተጋጊና ኣይበልኩምን ወይ ኣይበልናን እስከ ክብል ምንቲ ክጥዕመልና። ምልስ ኢልና ንድሕሪት ንሜዳ እንድሕር ከድና ከዓ ከመይ ጌርና ከም ደዓነና፣ ከመይ ጌርና ከም ጠፋእና ክንዛረብ ክኢልና ዶ? ገለገለና እሞ ከዓ ኣብዚ እዋን እዚ ታሪኽ ኣይተምፅኡልና ንብል ሰባት ኣለና። ምሁራት ላዕልን ታሕትን ንብል ዘለና ሕጂ ኣብዚ እዋን እዚ ንዑ ተኣከቡ፣ ንዑ ከምዚ ንግበር፣ ከምዚ ንግበር ንብል ዘለና ኣብዚ እዋን እዚ ታሪኽ እሞ ኣይተምፅኡ፣ እሱ እሞ ጥፊእና እዩ ዝብሉ ኣካላት ኣለውና ምሁራት። እንደገና ከዓ ላዕልን ታሕትን ንብሉ ማለት እዩ። ቅድም ነብስኻ ኤማንሲፔት ትገብር፣ ቅድም ነብስኻ ናፃ ትገብር፣ ሓንጎልካ ናፃ ትገብር፣ ብድሕሪኡ ንሰብ ክትእክብ ትመፅእ። ሽዑ ሰብ ንዓኻ ይኣምነካ ማለት እዩ። ስለ ዘይኣምነና ሰብ ኣየቕረበናን። ሕጂ እውን ክንእመን እንድሕር ኮይንና ወይ ንፁር ኣረኣእያ ክህልወና እንድሕር ኮይኑ ኣብዚ ይኣክል ዝበሃል ምንቅስቃስ ትሕዝቶና ሒዝና ንእተዎ። ጉድለት ኣለዎ፣ መዓት ጉድለት ኣለዎ፣ ኣይተማሃሩን፣ ፖለቲካዊ ትሕዝቶ የብሎምን። ኣቲና ክንኩስኩሶም ግን ናይ መን ሓላፍነት እዩ? እሶም ኣይሰነቑን፣ ናትና እዩ። ናይቶም ቀዳሞት ዝነበርና፣ ናይቶም ሃሁ ንፈልጥ ንብል፣ ናይቶም እዚ ሮድማፕ እዚ ሰሪሐ ዶ፣ እዚ ቅዋም እዚ ከም ዝኸውን ኣለዎ ዶ፣ እዚ ክኸውን ኣለዎ ዶ ንብል ናይ ወረቐት ኣናብር ኮይንና ተሪፍና ዘለና ክንኣትው ኣለና። ሳስፐንድ ጌርና ነቲ ናትና ውድብ፣ ነቲ ናትና ውድብና ነወንዝፎ ኢልና ክንሓትት ከለና ኣብዚ እኮ ሓይለ መንእሰይ ትዝክር ኢኻ፣ ዓመት ይገብር ከምዚ ሕጂ መድረኻዊ ገምጋም ክህብ ከለኹ እንታይ ኢለ ነይረ ምስቲ ኩሉ ዘረባ? ውድባት ክውንዘፋ ኣለወን፣ ክጠፋ ኣለወን ማለት ኣይኮነን፣ ክውንዘፋ ኣለወን። ሕጂ ተለዓል ጎበዝ ክንብል ኣለና። ኢሳያስ እሞ ሕጂ ግሂዱ ዛዚምዎ እዩ ኢለኩም ነይረ ማለት እዩ። ንዓና ዘድልዩና ውሑዳት ሓሙሽተ ሸውዓተ መራሕቲ ምዃኖም እውን ሓቢረ ማለት እዩ። ኣብኡ ዶ ኣይኮነን እዚ መንእሰይ ዝኸይድ ዘሎ ሕጂ? ግን ዓቕሚ የብሉን ንሕና እንድሕር ደይሓጊዝናዮ። ግን ዘሊልና ኣብ ቅድሚኡ ኩድም ክንብል እንድሕር ኮይንና ሴድያ ክንሕዝ ከዓ እንደገና ካልእ ዕንቅፋት ንፈጥር ኣለና። ከምኡ ሲምፕቶምስ ከዓ መሊኡ ኣሎ። ከምኡ ምልክታት ከዓ መሊኡ ኣሎ። ኣይክእልን እዩ፣ ዓቕሚ የብሉን። ንዓና ዝምርሑና ከምዚኦም ዝተመከሩ ዶ እንታይ ዶ ወይረስ ዶ እናተባህለ ላዕልን ታሕትን ይበሃል ኣሎ። ስለምንታይ ዘይክእል? ዝእክቦም ሲኢኖም እምበር መዓት ፕሮፌሰራት መዓት ምሁራት እኮ ኣለውዎ እዚ ወለዶ እዚ። ስደት ሕማቕ እንድዩ፣ መዋረዲ እንድዩ፣ ከምቲ ኩሉ ሻዕ ዝበሎ። እንድሕር ነፊዕካ ግን ናብ ጥቕምኻ ክትቅይሮ ትኽእል ኢኻ። እንታይ ትገብር? ትምሃር። ተመክሮ ካብ ኣቦታትካ፣ ኩሉ ሸነኻት ዝሓለፈ ካብ ኣቦታትካ፣ ካብ ዝሓለፈ ወለዶ፣ ካብ ግዳማዊ ዓለም ከዓ ተማሂርካ ድማ ነብስኻ ሃኒፅካ ድማ ባዕልኻ መራሒ ክትከውን ትኽእል ኢኻ። ኣነ እኽእል እየ ኢልካ ኢኻ ቃልሲ ትጅምር እምበር ኣነ ኣይክእልን እየ፣ ንሳቶም እዮም ደእትውና፣ ንሳቶም ደኣ መሪሖምናስ ኣፅዲፎምናስ ኣበይ ከም ዘለና ንፈልጥ እንዲና። መን ድዩ እዚ ኩሉ ኣብፂሕና? እዚ ኩሉ ኣምባሳደራት፣ እዚ ኩሉ ሚኒስተራት ደይኮነን? እንደራሴታት ናይ መን? ናይ መንግስቲ ኤርትራ። መን ዝመርሓ መንግስቲ ኤርትራ? ህግደፍ። መን እዩ ርእሳ? ኢሳያስ። ናይ መን ነይሩ? ክንዳይ ማለት እኮ እዩ። ኣምባሳደር ማለት ኣብ ክንዳይ ማለት እኮ እዩ። ስለዚ ካብ ሓጢኣቱ ደይምለስ፣ ሓጢኣቱ ሃሰስ ደይብል እንደራሴ ናትና እንደራሴ፣ ናይዚ መንእሰይ እንደራሴ ኣይኮነን። ኖሞር። ባዕሉ ይኽእል እዩ። ዝኣርዮም ይደልዩ ኣለዉ፣ ኣለዉ ምሁራት፣ ክንኣርዮም ኢና። ክመፁ እዮም። ኣጆኻ መንእሰይ ክንብል ኢና። እንተወሓደ ኣብ ክልተ ቅነ፣ ሰለስተ ቅነ፣ እንተነውሐ ከዓ ኣብ ወርሒ ኣኼባ ክግበር ኣሎ። ኩሉ ሻዕ ኣብ ነፍሲ ወከፍ ከተማታት እንታይ ንክንገብር፣ ክንነቓቓሕ፣ እንታይ ዕንቅፋት ከጋጥመካ ይኽእል ኢልና መጀመርያ ክንነግሮ ኣለና። ፈሊጥዎ እንድሕር ፀኒሑ ሃንደበት ኣይኮነን እዩ። ነቶም ፈሊጥናዮ ዝፀናሕና እኮ ንኢሳያስ ሂበኩም ኣሎ ምስ በለ ኣይገረመናን። ሂብካዮም ወ ነቶም ኣይከሰርናን ዝበለ እኮ ንዓና እኮ ይገረመናን። እወ እሱ ደኣ እንታይ ከሲሩ? ንሕና ኢና ከሲርና እምበር። ሓቁ ኣይከሰረን። እሱን ጉጅልኡን ኣምባሳደራቱን ንሱን ህግደፉን ኣይከሰረን። ንሕና ኢና ከሲርና። ስለዚ ንሕና እንታይ ኢና ንገብር ማለት እዩ? ንሕና እቶም ዝኸሰርና እቲ ክሳራና ፈሊጥና ነዚ መንእሰይ እዚ ድማ ተላዒሉ ኣሎ። ንኽለዓል ኢና ላዕልን ታሕትን ንብል ነርና። መፂኡ ኣሎ። ኣይዞ ጎበዝ ኣጆኻ ኢልና እንታይ ክንዕጥቆ ኣለና? ፖለቲካዊ ስንቂ። ፖለቲካዊ ስንቂ እንድሕር ዘይብሉ፣ እንድሕር ተወዲቡ እውን ትርጉም የብሉን። ቅዋም ገለመለ ገለመለ ክንብል ንውዕል ኣለና። ደይ ግደና ንወስድ ንሓንሳእ። ግደ ባይቶ ኤርትራ እቲ ዳሕራይ ንገብሮ። ሕጂ ንሕና ላልማ የላሎ ንብል ኣብኡ ማለት እዩ። ሕጂ ንሕና ዘድልየና ዘሎ ነዚ መንእሰይ እዚ ምንቃሕ። ጽቡቕ ኣለኻ፣ ተላዒልካ ኣለኻ፣ ንዑ ኢና ክንጽበ ጸኒሕና፣ ምሳኻ ክንምድር ኢና፣ ግን ንስኻ ኣብ ቅድሚት ትኸውን። ዝጎደለካ ክንምልኣልካ ኢና። ምምላእ ማለት ከኣኒ ኣነ ባሻይ እንታይ ተጋግየ ነይረ፣ ብቐዳማይ ከምዚ ገይረ ባላ፣ ብቐዳማይ ከምዚ ገይረ ጸይቐ፣ ከምዚ እንድሕር ጌርካ ከምዚኣ ክትመጻካ እያ፣ ከምዚ ኣነ ኮፍ ዝበልክዋ ኮፍ ክትብል ኢኻ ኢልና ክንነግሮ ኣለና። እምበር ብኡን ፈረቑን ዝኾነ ኣገባባት ኣገጣጥማ ናይ ቃልሲ ሓንሳእ ናብ ውድብ ጽግዕ ትብል፣ ሓንሳእ ናብ መንእሰይ ጽግዕ ትብል፣ ምእንቲ ከይትህረም መንእሰይ መንእሰይ ትብል፣ ምእንቲ ኣመልካ ከይትገድፍ ከኣ ናብቲ ናትካ ናይ ቀደም በዓትኻ ከኣ ክትኣቱ ትደሊ። እዚ ክተርፍ ኣሎ። እዚ ክተርፍ ኣሎ። ስንና ነኺስና ክንብል ኣለና። ብኡ እዩ እቲ ሕድሪ ጀጋኑና ትርጉሙ እንታይ ከም ምዃኑ ኣነ ዝገለጽክዎ። እቲ ንዓይ ዝሃብኩምኒ ኣይግብኣንን እውን ይኸውን። ነፍሰይ ክፍትሻ ብዙሕ ጽዒረ ማለት እዩ። ስለዚ ብዝወሓደ ክዛምዶ ሕድሪ ጀጋኑና እንታይ ማለት እዩ? እንታይ ማለት እዩ ሃገራዊ ዕርቂ? እንታይ ማለት እዩ ውድባዊ ዕርቂ? ዝምድንኡ ምስ ሕድሪ ጀጋኑና ኸ እንታይ እዩ ብዝብል ኮንሰፕት ከም ስርዓት ኮፍ ኣቢለ ኣሎ። ተመሊስኩም ክትርእይዎ ትኽእሉ ኢኹም፣ ስምዕዎ። ብኸምዚ ደረጃ ተረዲእና ኢና ንሕና ነዚ ወለዶ እዚ ሓፍ ነብሎ። ብድሕሪኡ ድልውነትና ርኢና ኣብ ዓለም ዘድልዩና ከምዚ ክበሃል ቀደም ክንደይ ጌርና ኢና ከምኡ ካብ ንብል ማለት እዩ። ኮፍ ኣቢልና እቶም ዘድልዩና እዚኣቶም ይውክሉና። እንታይ ከጠቕመና እዚ ኩሉ መንገድታት እዚ ነፍሲ ወከፍ ሜድያ ዶኔሽን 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 ኣልባቡ ዘጥፍኣሉ ዘሎ ነዚ ሰብ ካብ ዘለዎን ዘይብሉን ሽዑ ግን 20 ቅርሺ እውን ኣይትበፅሖን እያ ኢለኩም። ዓሚ ከምዚ ሎሚ 20 ቅርሺ እንድሕር ዋፂኡ ሓደ ሰብ ሚልዮን ሰብ ኣብ ስደት ዘሎ ህዝብና ክንደይ ገንዘብ እዩ ክኸውን? እቲ ሜድያ ነናቱ ኮፍ እንድሕር ኢሉ ግን እንታይ ክገብር? ነናቱ ፖለቲካዊ ዝንባሌ ኣለዎ። ልክዕ ንሕና ምርባሕ ውድባት ጥራሕ ኢና ንፈልጥ። ምርባሕ ሜድያታት ከዓ ረሲዕናዮ ፀኒሕና ኢና። ምርባሕ ሜድያታት እቲ ዝዓበየ እዩ፣ ሃስያ እዩ ዝገብር። እቲ ዝዓበየ ኣበርክቶ ገብር ሜድያታት እንተ ደኣ ተራቢሑ ኮፍ ኢሉ ኣብ ከምዚ ናትና መድረኽ ከዓ ዝዓበየ ሃስያ ይገብር ማለት እዩ። እቲ ምርባሕ ንፅባሕ ንግደፎ። ዓዲ ምስ ኣተና ባይቶና ናይ ኤርትራ ከመይ ጌርና ከም ንኸይድ ምስ ወሰነልና ሽዑ ድላይና ካምፓኒ፣ ድላይና ሜድያ፣ ድላይና ናትና ቁሸታት ናይ ንግዲ ድዩ ናይ ገለ ክንገብር ንኽእል ማለት እዩ። ሕጂ ግን stop everything, go to one thing ክኸውን ኣለዎ እቲ ጉዳይ ማለት እዩ። እሱ ድማ ናብዚ ንሪኦ ዘለና ተጭሎ መንእሰይ ነብሮ እዚ እዩ ቺታ ጀነሬሽን እዩ። ብዛዕባ እዚ ብዙሕ ለፍሊፍናን ፅሒፍናን ኢና እሞ ብዙሕ የቐንየለይ። ዝኾነ ይኹን ሰብ ክመፅእ ከሎ ኣብዚ ኣነፅር መርገፅካ ኢኹም ትብልዎ። እንታይ ግዴኻ ምስዚ ይኣክል? ኣብ ክልተ ዲኻ ክትረግፅ ዋላ ምስዚ ኢኻ ትምክት ኢልኩም ዓቢ ሕቶ፣ ተሪር ሕቶ ኮፍ ከተብሉ ኣለኩም እንዳበልኩ እንዳተላበኹ የቐንየለይ። ኣንውሐልኩም ይኸውን እየ። ብሩኽ ምሸት። ክኸይድ ስለ ዝኾንኩ ከዓኒ ካልእ ግዜ ክንቅፅሎ ንኽእል ኢና ኣድላይ ምስ ዝኸውን። ሰላም ኣምስዩ። Thank you, thank you ባሻይ። ኣዝዩ ፅቡቕ ሰፊሕ መብርሂ ሂብካና። ካብቲ ንስኻ ዝበልካዮ ዝውስኸሉ ብዙሕ የብለይን። ኣነ እውን ናብ ከምኡ ዝመሰለ ሓሳብ እዩ ዘለኒ። ይስማዕ ዶ ኣለኹ ሕጂ ኸ? ንምንታይ ዓንቶ ዛረብ ነይረ ንበይነይ ኣይትሰምዑንን ነይርኩም? ስማዕ ዶ ኣለኹ? ምልክት ሃብኒ። ኦኬ፣ ወፅየ ስለ ዝኣተኹ ይስማዕ እዩ። የቐንየለይ። ለምቅነ እዛ ኮምፒተር በቃ ከም ገለ ናይ ኮመርሻል ገለመለ መፅኦም ግብ እዮም ዘብሉኒ ዘለዉ። ደሓን ግን ምፅእ ኢልካ መሊስካ ትምለስ። ኦኬ፣ thank you። ኩሉ ግዜ ቃልሲ እዩ ኣብ ኩሉ ዘሎ። ሕጂ ንሕና እንታይ እዩ እዚ ክዝረብ ዝወዓለ ናይ ፕሮፌሰር ኣርኣያ ኢልካ ኢልካሲ ብዛዕባ እዚ ይኣክል ዝካየድ ዘሎ ምንቅስቃስ ከመይ ጌርና ነደንፍዖ እዩ ኣብ መወዳእትኡ። ብዝተፈላለየ መንገዲ ብዝተፈላለየ ኩርናዓት መፅዩ ኣብዚ ምብፃሕና ብሓቂ ዘሐጉስ እዩ። መን ጀሚርዎ መን ደጊፍዎ ብዘየገድስ እዚ ህዝባዊ ምልዓል ህዝባዊ ምንቅስቃስ እዩ። ኩሉ ዓብዪ ንእሽተይ ኣብ ዝተፈላለየ ናይ ውድባት ኣባላት ዘለዉ ዝተፈላለየ ኣረኣእያ ዘለና እታ ዓላማና ሓንቲ ስለ ዝኾነት ነዚ ስርዓት እዚ ንምቕያር ስለ ሓደ መኣዲ ንጠራነፍ ኣለና። ተጠርኒፍና ከ እንታይ ኢና ክንገብር? በብዘለናዮ ወከልትና እንደመረፅና ብዓለም ደረጃ ኸ መሪሕነት መሪፅና ኮፍ፣ ስለዚ ህዝቢ እዚ ኣብ ደገ ዘሎ ምስቲ ውሽጢ ዘሎ እንዳተራኸቡ እቲ ምንቅስቃስ ዕላምኡን እንታይ ከም ዝኾነ ናይ ዓለም ሕብረተሰብ ከላልዩና እዩ ማለት እዩ እቲ ጉዳይ። ጥራይ ከምኡ ጌርካ ክተርፍ ዘይኮነስ ነቲ ስርዓት ንምንቃል ማለት እዩ ምስ ናይ ውሽጢ ዘሎ ሓይልታት ተሰማሚዕካ። ስለዚ ኣብዚ ውድብ እዚ ነይረ ከምዚ ነይረ ወይ ከዓ ነዚ እየ ዝድግፍ ነይረ ወይ ከዓ ዝእከለ ከም ዝገብር ነይሩ እዚታት ክንገድፎ በጃኻትኩም ነዞም መንእሰያት ሕማቕ ኣብነት ኣይንኹን ክብል እየ ዝፈቱ ኣነ መመሊሰ። ስለምንታይ 30 ዓመት እውን ኢሳያስ ኣብ ስልጣን ኮፍ ኣይምበለን ነይሩ። እቶም ተቃወምቲ ንበሃል ኣነ እኳ ደንጉየ ኣትየኩም እቶም ተቃወምቲ ትበሃሉ ንሓደ ዕላማ ብሓደ ኮንኩም ዘቲኹም ተትኾኑ ኣብዚ ኣይምበፃሕናን ነርና ክብል ይፈቱ። ሕጂ ዝሓለፈ ሓሊፉ እንድዩ ከምዚ ተዝኸውን ከምዚ ተዝኸውን ኢልና ንድሕሪት ተመሊስና ነቲ ዝሓለፈ ግዜ ክንመልሶ ስለ ዘይንኽእል ሕጂ ብሓባር ናይ ሓባር ስራሕ ናይ ሓባር ዕላማ የድልየና ኣሎ። ተጠራኒፍና እተን ውድባት ዝበሃላ ከዓ ኣነ ንዓታተን ትምህርቲ ክበን ኣይኮንኩን ኣብዚ መፅእ። ከም ርድኢተይ ግን ንሳተን ተጠራኒፈን ንሳተን እውን ሓደ መሪሕነት እንተዝገብራ ኣብ መንጎአን ፅቡቕ ምኾነ ማለት እዩ። እዚ ክበሃል ከሎ ምስቲ ናይ ህዝባዊ ምልዓል ምስቲ ናይ ይኣክል እውን ዝምድና ክህሉ ናይ ግድን ክኸውን ኣለዎ። ስለምንታይ እቲ ናይ ይኣክል ተወዲኡ ኣብ ዝለዓለ ጥርዚ ምስ በፅሐ ንበይኑ ኮይኑ ተፈንጪሉ እንተ ደኣ ሰሪሑ ካልእ ፕሮብለም እውን ክሪኤት ክገብረልና ስለ ዝኽእል ኢድን ጓንትን ኮንኩም እቶም ውድባት እንተ ደኣ ኣለኹም ኮንኩም ኣብዚ ትሰምዑ ከም በዓል ዶክተር ገብረ ካልኦት እውን ኣባላት ናይ ውድባት ክትህልዉ ስለ ትኽእሉ ኢድን ጓንትን ኮይንና ነዚ ስርዓት እዚ ኣሊና እቶም ውድባት እቲ ዘለኩም ናይ ፖለቲካኹም ኣረኣእያ ሒዝኩም ሃገር ምስ ኣተኹም ፖለቲካል ፓርቲ ዲኹም ከተቑሙ 17 ዲኹም 20 ፓርቲ ኣብ ኤርትራ ስለ ዘየድሊ ተፀሚቕኩም ተፀሚቕኩም ኣብ ውሑዳት ፓርቲታት ኮንኩም እቲ ናይ ህዝባዊ ሲቪካዊ ምንቅስቃሳት ከዓ እንድሕር ዓዳሚ ኮይኑ እቲ ናትኩም ፕላትፎርም ናባኹም እውን ጆይን ክገብር ይኽእል እዩ። ስለ ዝተፈላለየ ኢሹስ ኣለና። ሕጂ ናይቲ ዝመፅእ ከመይ ክኸውን እዩ ኣይኮነን ዘሎ። እቲ ቀንዲ ዕላማና ከመይ ጌርና ነዚ ስርዓት ነውድቆ ስለ ዝኾነ ነዚ ናይ ይኣክል ማዕበል ከመይ ጌርና ነደንፍዖ ክኸውን ኣለዎ መዝሙርና። ኩልና ተቃለስቲ ንፍትሒ ይበሃል፣ ውድባት ይኹን ዘይውድባት ይኹን። ካልኣይ ብዛዕባ ፕሮፌሰር ኣርኣያ ምናልባሽ ተዘይሃለዎ እንዳሓይ ኢትስ ኦኬ። ፕሮፌሰር ኣርኣያ ኣነ ምስኡ ካብ ዝሰርሕ ብጣዕሚ ዘድንቆ ሰብኣይ እዩ። ንምንታይ ከምዚ ኢልክለይ እውን ክብለኒ ክእል ይኸውን። ኣነ ግን ንዓይ ኤነርጂ ዝበኒ ሰብ እዚ ከመይ እንተልኩምኒ ብዕድመ ይኹን ኣነ እውን ዕድሙ ዳርጋ ዝዳረጎ እዩ መሰቱ እየ ኣነ። ግን ጥዕና የብሉ። ኣብ ርእሲ ጥዕና ዘይብሉ ግን ከመሰለ ኤነርጂ ኣለዎ ኮይኑ እዚ ሰብኣይ እዚ ሲ ካብ ኢስትን ዌስት ሓንሳብ ወፃኢ ይኸይድ፣ ካብ ዩናይትድ ስቴትስ ወፃኢ። ኣብዛ ቫንኩቨር ሕጂ ሓንቲ ነገር ክንገብር ደሊና ስለ ዘለናስ ንደልየካ ኣለና ፕሮፌሰር እንተዝብሎ ፅባሕ ጥብ ምበለ። ከምዚ ዝመሰለ ተቃላሳይ እዩ ዝነግረኩም ዘለኹ ኻ ንዕኡ ክትንእዱ ኢለ ዘይኮንኩ ኣብነት ክኾነኩም ብሕልፊ እቶም ኣይውዑይ ኣይዝሑል ብጎኒ ኮንኩም ትጥምቱ ዘለኹም። እሱ እኳ ምስዚ ኩሉ ዕድሚኡን ጥዕና ጉድለት ዘለዎ ሰብ ከሎ ኤነርጂ ረኺቡ ዝንቀሳቐስ ዘሎ ኣነ ኸ እንታይ ክገብር ይኽእል ብዓቕመይ ኢልና ኩልና ክንንቀሳቐስ ንሰርሕን ከም ዘለና ነዚኣ ከዘኻኽረኩም ኢለ እሞ ንዓይ ኤነርጂ ዝህበኒ ፕሮፌሰር ኣርኣያ እዩ። ስለምንታይ እንታይ ዓይነት ሕማም ተሸኪሙ ይኸይድ ከም ዘሎ ፈልጥ እየ። ክንደይ ከኣ ይንቀሳቐስ ኣብ ምንታይ ከ ዘይኣቱ ኢለ ከኣ ግርም እብለኒ። ናይ ብሓቂ ከመይ ኢሉ እዩ ኤነርጂ ዝረክብ ዘሎ ሰብ? እሱ እኳ ከምዚ እንዳገበረስ ኣነ ከ ብወገነይ እንታይ ክገብር ኢለ ነዛ ነብሰይ ይሓታ ማለት እዩ። ስለዚ ንዕኡ ዕድመን ጥዕናን ይሃቦ። ታሪኹ ባዕሉ ክገልጾ እዩ። ኣነ ኣይኮንኩን ክገልጸሉ እንታይ ኣበርኪቱ ኣብዚ ናይ ልዕሊ 40 ዓመት ምንቅስቃሳት ዘካየዶ። ግን ንሕና ካብቶም ተቃለስቲ ኣሕዋትና ከም በዓል ባሻ ይኹን ካልኦት እውን ኣለዉ ብዙሓት ክጠቕሶም ዘይክእል ኣነ ሕጂ መዓልቱ ስለ ዝኾነ እየ ንፕሮፌሰር ዘልዕሎ ዘለኹ እሞ እስኪ ካብኡ እንታይ ንመሃር፣ ንሕና ከ እንታይ ክነበርክት ንኽእል? ብዕድመ ዝነኣስኩም ጥዕና ሙሉእኩም ሰባት ስለ ህዝብኹምን ሃገርኩምን ትቃለሱ ከም ዘለኩም ንምዝኽኻር ኢለ እየ። ትቃለሱ ኣለኹም፣ ግን እቲ ዘይቃለስ ዘሎ ወይ ብማዕዶ ኮይኑ ዝርኢ ግን ኢዱ ከንብረሉ ነዚ ቃልሲ እዚ። ስለምንታይ? ቅዱስ ተግባር እዩ፣ ቅዱስ ዕላማ እዩ። ሩፍ ኢልካ ክትድቅስ ምእንቲ ውፁዕ እንድሕር ሰሪሕካስ ካብኡ ዝዓቢ ስራሕ የለን። ስለዚ ንሳ ንኽብል ኢለ እሞ ክቡራት ኣሕዋት ዘረባ ከንዋሓድኩም ኣይደልን እየ። ግን እዛ ተላዒላ ዘላ ዕላማ እዛ ማዕበል እዚኣ ከይትዝሕል ኩልና ኢደ ኢድካ ንበል ክብለኩም ይደሊ ኣለኹ። የቐኒየለይ። ዲኤ። Thank you በጋይ፣ thank you ባሻይ፣ ኩልኩም thank you። Anyway ሎም ምሸት እቲ ናይ ይኣክል መልእኽቲ ናይ ዶክተር ኣርኣያ ንፁር ነይሩ፣ ሓፃር ነይራ፣ ፅፍፍቲ ነይራ መጀመርያ። ድሓር ሕቶታት መፂኡ። እቲ ዝበዝሐ ሕቶ መሊእዎ ዘሎ እዚ ታራ ናይ ውድባት ኣብዚ ምንቅስቃስ ናይ ይኣክል ከመይ ክኸውን እዩ፣ ስክፍታታት ኣሎ። ከምዛ ናይ ዶክተር ገብረ ዝበላ ንምሳሌ ኣነ ኣባል ውድብ እየ፣ ውድብና ከዓ ከምዚ መልእኽቲ መሓላላ ኣረኣእያና ከምዚ እዩ። ምናልባት እተን ውድባት መፅአን ከምኡ እንተዝብላ እሞ እቲ ሰብ ካብ ስክፍታታቱ እንተድወፅእ ተሓባቢና ንኸይድ። ካብ ሕጂ ንደሓር ተጠንቂቕካ ምኻድ ገለ መለ ኣየኽየለን ምሽ ቅድሚ ሕጂ። ስለዚ ስለምንታይ ብከምኡ ንፍትን? ሕጂ ብንፁር ክንከይድ እንድሕር ኮይና ነናትና ንዛረብ፣ ከምዛ ባሻይ ዝበላ ነናትና ንዛረብ። ዝተጋገየ ተጋገየ ይብል፣ ፅቡቅ ዝኸይድ ዘሎ ክኸይድ ኣሎ ብል። ዝኾነ ንፁር ዝኾነ ኣብዚ ሰዓት እዚ ዘውፅኦ እንድሕር ኣሎ ኮይኑ ነዚ ናይ ይኣክል ኣመልኪቱ ከዓኒ ኣነ እዝን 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 ምርጫ ወሲደ ኣለኹ ይብል። ሽዑ ሰብ ምርጩ ይገብር።